ዶክተር ሰናይት ተኽለ ትበሃል። ኣብ ከተማ ካምፓላ ዩጋንዳ እያ ተወሊዳ ዓብያ። ኣብ መፋርቕ 80ታት ድማ ናብ ዓዲ እንግሊዝ ከይዳ ኣብኡ ተማሂራ ትምህርታ ወዲኣ ነዊሕ ዓመታት እውን ሰሪሓ። ሰናይት ኣደ ሰለስተ ቆልዑት ኮይና ንደቃ ብጻዕራ ዘዕበየት ጻዕራም ኣደ እያ። ኣብ ከተማ ሎንደን ኣብ ዝነበረትሉ ነዊሕ ግዜ ድማ ኤርትራውያን መንእሰያትን ስድራ ቤታትን ካብ ተመኩራ ኣለይ መለይ እንዳበለት ንብዙሓት ጽጉማት ብፍላይ ድማ ናይ ኦቲዝም ጸገም ዘለዎም ህጻናት ጸግዒ እንዳኾነት ብዙሕ ደገፍ ሂባ እያ። ኣብ 2021 ናብ ከተማ ካምፓላ መጺኣ ሓደ ዓቢ ናይ ኢንቨስትመንት ሓሳብ ሒዛ ምስ ብዙሓት ኣውፈርቲ ክትራኸብን ክትዘራረብን ጀመረት። ካብቲኦም ብዙሓት ዝረኸበቶም ሓደ ግዱስ ኣውፋሪ ረኺባ ድማ ነቲ ነዊሕ ዓመታት ክኽፈት ኢላ ትሓስቦ ዝነበረት ናይ ህጻናት ቤት ትምህርቲ ክትከፍቶ በቕዐት። ነቲ በቲ ኣውፋሪ ዝቐረበላ ገዛ ምስ ረኣየት ድማ ነቲ ንሳ ትሓስቦ ዝነበረት ሓሳብ ዝኸይድ ስለ ዘይነበረ ነቲ ገዛ ሙሉእ ብሙሉእ ክትቅይሮ ምዃና ነገረቶ። እቲ ኣውፋሪ እውን ብሙሉእ ልቢ ተቐበላ። ዶክተር ሰናይት በቲ ንሳ ትደልዮ መስርሕ ብዙሕ ወጻኢታት ብምግባር ኣብ ውሽጢ 8 ወርሒ ጻፊፋ ንኣገልግሎት ድልው ጌራቶ ኣላ። እዚ ቤት ትምህርቲ እዚ ስለምንታይ እያ ሰሪሓቶ? እንታይ ኸ ጥቕሚ ዘለዎ? ባዕላ ክትገልጾ እንከላ። Hey, welcome. እንኳዕ ደሓን መጻኹም ኣብ Pollinate Holistic Learning Center። እዚ ሞንተሶሪ ክላስሩም እዩ። ዩዥሊ ናይ ሞንተሶሪ ፊሎሶፊ ኢና ንገብር። ብዙሕ ግዜ ኣብዚ ናይ ቀንደል መደብ ኮ ናይ ሞንተሶሪ ገለ ኢለ ይዛረበ። ናይ ሞንተሶሪ ኣመሃህራ ኢንዲቪጁዋላይዝ ዝኾነ ብዝምባለ ናይቲ ቆልዓ ኢና ንምህር። ማቴሪያልስ ከዓኒ ነናቱ ማቴሪያልስ ኣሎ ማለት እዩ። ብናይ ቁፅሪ ድዩ፣ እዚ ሴንሶሪያል ንብሎ ድዩ፣ ኦፍ ኮርስ ቴክኖሎጂ ኣለና። ኣይቲ ገብሩ እዮም እዞም ቆልዑት ብንኣሽቶም ከለዉ። ኣብ ከምኡ ጥራሕ ኢና ግን ቴክኖሎጂ ንጥቀም። እንኮላይ ከምዚ ላፕቶፕ ሕጂ ክላሲካል ሚውዚክ ስፔሻሊ ኣብዚ ናይ ቃል ኣምላኽን ገለን ንውልዕ ኢና። ድሕር ናይ ትምህርቲ ናይ ኮምፒውተርስ ገለ ኣሎ ከዓኒ፣ ወይን ከዓኒ ሳምታይምስ ኣብዚ ናይ ኦንላይን ጌምስ ዝኾን ምህሮ ስለ ዘሎ እጥቀምሉ እዮም። ኩሉ እዚ ግን ነናቱ ኣለዎ። ፎር ኤግዛምፕል ኣብዚ ሕጂ እዚ ናይ ላንጉጅ ከኣ እዚ ኣሎ። ግን ኣብዚ ናይ ማት ድሕር ርኢና ንኣብነት ንሓደ ቆልዓ ስቕ ኢልና ኣይኮንና፣ ንሓደ ክልተ ሰለስተ ኢሉ ወደይ እኮ ሽምድዶ ኣለዎ፣ ስጋዕ 10 ይፈቅድ እዩ ወይን ስጋዕ 20 ይፈቅድ እዩ ክንብል ከለና ዋላ ሓንቲ ትርጉም የብሉን። ንምንታይ ሸምዲድዎ እቲ ሓደ ክልተ ሰለስተ ድሕር ኳንቲፋይ ክገብሮ ዘይክእል ኮይኑ ወይን እቲ ኮንሰፕት ናይ ቁፅሪ ክረኽቦ ድሕር ዘይክእል ኮይኑ ወይን ክርድኦ ዘይክእል ድሕር ኮይኑ ግን ዋላ ሓንቲ ትርጉም የብሉን። ሶ ንዓና ካብ መጀመርታ ዋላ ወዲ 2 ዓመትን ፈረቓን ይኹን እቲ ቆልዓ ነዚ ናምበር ሮድስ ንብሎ እዚ እንታይ ኢና ንብል? ኦኬ፣ እዚኣ ሓንቲ እያ። ንዓና ንፈልጦ ኢና ሓንቲ ከም ዝኾነት ብናይ ዓበይቲ ታሽሙ። ሽዑ ነዚኣ ግን ከምዚኣ ኢሉ ሒዙ፣ ከምዚኣ ኢሉ ሒዙ ኣብ መሬት እዩ ዝገብራ። በብሓደ በብሓደ እዚኣ ሕጂ ክልተ እያ ክሕዛ እዩ። ሕጂ ሓደ ክንብሎ ከለና እዚኣ ሓደ እያ፣ ክልተ ክንብሎ ከለና ከዓ ዳሕራይ መዓልቲ በቲ ታሽሙ እዩ ዝፈልጦ። ዋ እዚኣስ ካብዚኣ ትዓቢ እዩ ዝብል ዘሎ። ኦኬ፣ ዳሕራይ ቀስ ብቐስ ቀስ ብቐስ ክልተ ሰለስተ ኢልና ክንምህሮ ከለና ሽዑ 1000 ደኣ ኣልዒለያ ኮይነ እምበር ኣብዚ ቁፅርላ፣ ፎር ኤግዛምፕል እዚ ሽዑ ንጥቀም ማለት እዩ። ሕጂ ድሕሪ ሓንቲ እያ እዚኣ ኢልናዮ፣ ንኣብነት እዚኣ ሓንቲ እያ ድሕሪ ኢልና ኣብዚ መሬት ኩሉ ከብሎ። ነዚኣ ሽዑ ሓደ ናምበር ክንምህሮ ከለና ድሕሪ ክንደይ ኢኻ ግን እዚ ትምህሮ? ነዚኣ ሓደ ሽዑ እታ ቁፅሪ ተርእየሉ ማለት እዩ። ከምዚኣ ትገብራ። You see? ሶ እቲ ሞንተሶሪ ትብሎ ካብ ኣብስትራክት ንኮንክሪት ንብሎ ሓደ ነገር። ሞንተሶሪ እንታይ ትብል? Don't give to the brain what you don't give to the hands first ማለት ንሓንጎልካ ሲ ዝኾነ ኢንፎርሜሽን ኣይተሃብ ካይሓዝካዮ ካይተንከፍካዮ። ኣብ ክላስ ሕጂ እንታይ ኢና ንብል ንሕና? እቲ ፋይቭ ሰንሰስ ዝበሃል ክንጥቀመሉ ኣለና። ዓይንና፣ እዝንና፣ ኣፍንጫና፣ መልሓስና ብኩሉ ምትሓዝ፣ እዚአን እተን ፋይቭ ሰንሰስ ዝበሃላ ብእንግሊሽ። እዚአን ድሕር ክንጥቀም ዘይከኣልና ምሽምዳድ ጥራሕ እዩ ዝኸውን። እቲ ቆልዓ ከዓኒ ኣብ መርመራ ድዩ ኣብ ገለ ድዩ ዋላ እቶም ፓረንትስ ኣብ ስትረስ ዝበፅሑ እንታይ ኮይኑ እዩ ዘይተረድኦ፣ ኣታ ዝስ ኣድጊ እዩ ሕማቕ እዩ ገለ ንብል። ኣብዚ ግን ከምኡ ኣይኮነን። ኩሉ እቲ ናቱ ሰንስስ ወይ እተን ኩለን ሓሙሽተ ከም ዝጥቀመሉ ንገብሮ። ሓደ ነገር ከዓኒ ንነዊሕ ግዜ ኢና ንምህር። ኣብዚ ዓዲ ሕጂ እቲ ናሽናል ካሪኩለም ሓንቲ ቶፒክ ክምህሩ ከለዉ ናይ ሓንቲ መዓልቲ እያ። ንሕና ግን ናይ 2 ሰሙን ገለ ነካይዶ ማለት እዩ። ያ፣ ሶ ኩሉ ስጋዕ ዝርድኦ፣ ማስተር ስጋዕ ዝገብሮ፣ ከምዚ ትርእይዎ ከማን ታሽሙ የብልናን፣ ሰለድያ የብልናን፣ ጉርሽ የብልናን። እቲ ዝበዝሕ እዋን እታ መምህር ዳሕራይ ክትርእይዋ ኢኹም፣ ከተርእየና ኤግዛምፕል እንዳመሃረት ኣብዚ መሬት ኮፍ ኢሎም እዮም ዝመሃሩ። ተደልዮም ከዓኒ ኣብ ሰድያ ኮፍ ይብሉ። ከምዚ ትርእይዎ እዚ ሰድያታት፣ እዚ ጣውላ ዘሎ፣ ዩ ኖው፣ ዕንጨቲ ኮይኑ ላስቲክ ኣይንጥቀምን ኢና ሞንተሶሪ። ግን ሓፍ፣ ዋላ ወዲ 3 ዓመት ቆልዓ ሕጂ ሓፍ ከብሎ ይኽእል እዩ እቲ ሰድያ። ኣብ ድላዩ ክወስዶ ይኽእል እዩ። ኣብ ደገ ኮይኑ ክመሃር ይኽእል። ተደልዩ ምስ መሓዙቱ ኮፍ ይብል። ዋላ እዚ ጣውላ ዲዛይን ድሕር ሪኢኹሞ፣ ተደልዮም በይኖም ክሰርሑ ይኽእሉ፣ ተደልዮም ከኣ ከላግብዎ ይኽእሉ ማለት እዩ። ኣብ ዝኾነ እዋን ከም ሎማዓንቲ እንታይ ነይሩና? ናይ ፋየር ሴፍቲ፣ ናይ ሓዊ ሓደጋን ገለን ትምህርቲ ክመሃሩ ከለዉ ሰሰዲኦም ሒዞም ኣብቲ ደገ ኢና ከይድና። እንታይ ትገብሩ ሓዊ ክነድድ ከሎ ገለመለ ዝበሃል፣ ሰዲኦም ሓፍ ኣብልዎ ማለት እዩ። ሕጂ እዚ ንምንታይ እዩ? ኣብቲ ፕራክቲካል ላይፍ ንብሎ ኣክቲቪቲዝ እዩ። ነቲ ቆልዓሲ ኢንዲፐንደንስ ክትህቦ ኣለካ፣ ዊን ናጽነት ክትህቦ ኣለካ። ኩሉ ሻዕ ድሕር ደኣ ነቲ ብሶድያ ንኣብነት ድሕር ደኣ ረዚን ኮይኑ፣ ኩሉ ሻዕ እቲ ቆልዓ እንታይ እዩ ክብል? ዓበይቲ ጥራሕ እዮም ዝኽእልዎ። ሕጂ እንታይ ኢኻ ትገብሮ ዘለኻ? ነቲ ሰልፍ ኤስቲም ናቱ፣ ወይ ነቲ ርእሲ ተኣማምነት ናቱ፣ ካብ መጀመርታ ከይተረዳእና ኣባና ጥራሕ ዲፐንድ ከም ዝገብር ኢና ንገብሮ ዘለና ነቲ ቆልዓ። ኣብዚ ግን ብኩሉ ምኽንያት፣ that's why ዓንተወይ ርኢኹሞም፣ ኣጽረይት የብልናን። ኢንተርናሽናል ስኩል እዩ እዚ። ግን እቶም ቆልዑት ባዕሎም የጽርዩ፣ ባዕሎም ይውልውሉ። እዛ ናይ ሓዊ ናይ ገለስ ጋዕ ነካይድ እምበር፣ ባዕሎም ምግቦም ክሰርሑ ክጅምሩ እዮም ኣብ ክሽነ። እተን ካልኦት ኣዋልድ እኳ ጀሚረን ነይረን እየን። ብዙሕ ቆልዑት ምስ መጸና ግን፣ በብግሩፕ ዲቫይድ ክንገብሮም ስለ ዝኾንና፣ ኩሉ ባዕሎም ክገብርዎም ኣለዎ ማለት እዩ። እዚ ሕጂ ኣብ ሞንተሶሪ እቲ ፕራክቲካል ላይፍ ኣክቲቪቲስ ንብሎ እዩ። ኩሉ ሻዕ እዚኣ ኸዓ ይምህረላ እየ። ኣብ ገዛ ኣልምድዎም። እዚ ገዛ እዚ ባህልና ኣፍሪቃ ባህሊ ዝጠቕመና እኮ ብእዋንካ ባዕልኻ ተጽሪ፣ ብእዋንካ። እዚ ከዓኒ ንምንታይ ዝጠቕመና? እቲ ላርጅ ሞቶር ስኪልስ ዝበሃል፣ እዘን ማስልስ፣ ጅማትና ኣብዚ ዘሎ፣ ኣብ ኣፍ ልብና ዘሎ፣ ኣብ ሰለፍና ዘሎ፣ ኣብ እግርና ዘሎ፣ ኣብዚ እዳውና ዘሎ ላርጅ ሞቶር ስኪልስ ዝበሃል፣ ንሱ ከዓ ክድልድል ኣለዎ። ድሕሪ ንሱ ዘይደልደለ፣ እቲ ምስቲ ሓንጎል ተኣሳሰረ ስለ ዝኾነ፣ እቲ ብልጽውነት ኣብ ትምህርቲ ንደልዮ ኣይንረኽቦን ኢና። ምስኡ ኸዓ እቲ ፋይን ሞተር ስኪልስ ዝበሃል ኣሎ። እዚ ኸዓ እቲ ማስልስ ኣብዚ፣ እቲ ጅማት ኣብቲ ንኣሽቱ ኢድና ዘሎ ማለት እዩ። ሕጂ ኣብ ምጽራይ ክኸውን ከሎ ድዩ፣ ዋላ እዚ ማቴሪያልስ ከምዚ ገይሮም ከልዕልዎ ከለዉ ድዮም፣ ኩሉ ኢንዳይረክትሊ ኢና ንብል ንሕና። ኢንዳይረክትሊ ነቲ ንደልዮ ናይ ጽሕፈት ድዩ፣ ናይ ኩሉ ንደልዮ ንትምህርቲ ጽባሕ ንግሆ፣ በዚ ሬጉለር ትምህርቲ ንብሎ ትምህርቲ ናህና ዴፊኒሽን ካልእ እንድዩ። በቲ ንሕና ዝርድኣና እቲ ትምህርቲ ግን ኩሉ ንዕኡ ንኽንበጽሖ ኣሎ ብዙሕ ነገራት ከምዚ ትርእይዎ ዘለኹም ኣብዚ ክላስሩም ክንገብሮ ዘለና ማለት እዩ። ብዙሕ ግዜ ብዙሓት ቆልዑት እንታይ ሽሙ ይብሉ እዮም፣ ኣነስ ኣብ ቁጽሪ ንፉዕ ኣይኮንኩን፣ ኣብ ሳይንስ ንፉዕ ኣይኮንኩን ይብሉ። ግን ሓደ ቆልዓ ኣሎ ኣብዚ ሕጂ ወዲ 12 ዓመት ሲ መጀመርታ እንታይ ደኣ ኣብ ሰሌዳ ዘይትጽሕፉ፣ ካብ ሜይንስትሪም ስኩል ይመጽእ እዩ። እንታይ ደኣ ኣብ ሰሌዳ ዘይትጽሕፉ እብለና። ክንምህሮ ምስ ጀመርና እዚ ሎንግ ዲቪዥን ይብርትዓኒ ነይሩ ምስ በለና ግን ኣብ P6 እዩ ዘሎ ብናይ ናሽናል ካሪኩለም። እዚ ሎንግ ዲቪዥን በርቲዕኒ ኣሎ ምስ በለና ምስ ኣርኣናዮ እቲ ናህና ማቴሪያል ተጠቒምና ግን ብፍርቂ ሰዓት እዩ ክኢልዎ። ኮንፊደንስ ናቱ ኸዓ ናይ ብሓቂ ልዒሉ ማለት እዩ። ሕጂ ሕማቕ ቆልዓ ዝበሃል የለን፣ ሕማቕ ሰብ ዝበሃል የለን። ኩላህና ጂኒየስ ኢና። እታ ኩሉ ሻዕ ዝብላ ሓደ ዓሳ ካብ ማይ ድሕሪ ኣውፂኻዮ ሲ እሞ ወፂኡ ካብ ማይ ኣብዛ ኦም ደይበ ከምዛ ህበይ ተንብሎ ንሓደ ዓሳ፣ እቲ ዓሳ እንታይ ክስምዖ? ኣነስ እባ ሕማቕ እየ ክብል እዩ። ኣብ ማይ ድሕሪ ኣእቲናዮ እቲ ዓሳ ግን እንታይ ይኸውን? ንሱ ኸዓ እቲ ናቱ ብሉጽንነት ከዓ የርእዮ። ነታ ህበይ ከዓ ከይድኪ ኣብ ማይ ሓንብሲ ተንብላኸ እንታይ ምበለት? ሕጂ ኩላህና እቲ ክፈጥረና ከሎ እግዚኣብሔር ሲ ጂኒየስ ዝኾንና፣ ልክዕ ከምዛ ፊንገር ፕሪንት ነናህና ዘለሃና ብሉጻት ከም ንኾንና ክንርድኣና ኣለዎ። ኣብዚ ትምህርትና፣ ኣብዚ ናይ ሞንተሶሪ ፊሎሶፊ፣ እዚ ሆሊስቲክ ንብሎ ዘለና ሴንተር ከዓኒ ንዕኡ ነናቶም ብሉጻት ከም ዝኾኑ፣ ኩሉ ክፈልጥዎ ከም ዝኽእሉ ንገብር ኣለና ማለት እዩ። ሕጂ ኖርማሊ ኣብዚ ክላስሩም ከም ትርእይዎም እቶም ቆልዑት ኩሎም ኣብ ሓደ እዮም ዘለዉ። ወዲ 6 ዓመት፣ ወዲ 3 ዓመት፣ ወዲ 9 ዓመት፣ ወዲ 8 ዓመት፣ ወዲ 10 ዓመት፣ 12 ዓመት እዮም ዓበይቲ ዘለዉ። ኣብዚ ብሓንሳእ ኣለዉ፣ ኣብ ክላስ ብሓንሳእ ኣለዉ፣ ብሓንሳእ ኸ ይመሃሩ። ዳሕራይ ግን በብወገኖም ወሲድና ከዓኒ ንምህሮም ማለት እዩ። ድሕር ደኣ እቲ ሓደ በርቲዕዎ ግን እቲ ቨርቲካል ግሩፒንግ ዝበሃል ንምህረሎም ኣለና ማለት እዩ። ንምንታይ ኣብቲ ሪል ወርልድ ንብሎ ኣነን ንስኻን ሕጂ ድሕር ደኣ ቪድዮ ትቐድሓኒ ኣለኻ ወይ ናብ ዝኾነ እዋን ኣብ ዝኾነ ቦታ ድሕር ከይድናሲ እንታይ እዩ ዝኸውን? ዕድመ ኣይንፈልን ኢና። እቲ ዓቢ ምስቲ ንእሽተይ፣ እቲ ማእኸላይ ዕድመ ምስቶም ቆልዑት ኮይንና ኢና። ሪል ወርልድ እቲ ናይ ብሓቂ ክውነት ዝበሃል ዓለም ከምኡ እዩ። ኣብ ሓደ ክላስ ወዲ 7 ዓመት፣ ደቂ 7 ዓመት ጥራሕ፣ 20 ደቂ 7 ዓመት ድሕር ኣእቲኻስ ካብ መን እዮም ክመሃሩ? ኣብዚ ቨርቲካል ግሩፒንግ ንብሎ ግን እቲ ወዲ 10 ዓመት ካብ ወዲ 12 ዓመት ክመሃር ይኽእል፣ እቲ ወዲ 6 ዓመት ካብ ወዲ 9 ዓመት ይመሃር ይኽእል። ከምዚ ንሪኦ ዘለና ይሰርሕ እዩ ማለት እዩ። ሶ ኩሉ መመቴሪያሉ ስለ ዘሎ ዋላ 30 ቆልዑ ይሃለዉ ኣብዚ ክላስ ነናቶም እቲ ኩሉ እዚ ናይ መምሃሪ ስለ ዝኾነ እዚ ማቴሪያልስ ነናቶም ስለ ዝወስዱ እቶም ቆልዑት ክመሃሩ ማለት እዩ። ድምፂ ከማን ኣይትሰምዕን ኢኻ ኖርማሊ። ሕጂ ዋላ ሓንቲ መምህርሲ ዋላ ን30 ቆልዑት ክትሕዝ ትኽእል እያ። ግን ኣብዚ ኦፍ ኮርስ 15 ገለ ኣለና። ዋላ በበይኖም ክላስ ተሃለዉ ከማን ፍሪዶም ንቦም ኢና፣ ናጽነት ንቦም ኢና። ናብቲ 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 ክኸዱ ድሕር ደኺሞም ከዓኒ ዋላ ከይደኸሙ፣ እስፐሽሊ ተን ህፃናት ደቂ 3 ዓመት 5 ዓመት ዘለዋ ኣብ ደገ ክንዘልል ኢና ንደሊ ድሕር ኢለን፣ ኣነ ሕጂ ምስአን እየ ዝውዕል ዘለኹ። ዋላ ኣብቲ ሸይሸይ እንዳበላ ኣብኡ ቁፅሪ ንምህረን። ኣብ ሑፃ እንዳተፃወታ ኣብኡ ጂኦግራፊ ገለ መለ፣ ዋላ እቶም ዓበይቲ ከማን ድሕር ዳኒ ደኺሙና ኣሎ ድሕር ኢሎም፣ ብሑፃ ክንፃወት ደሊና ድሕር ኢሎም ኣብኡ ጎቦታት ንሰርሕ፣ ሪሰርች ንኣቱ። ምስቲ ዝምባለ ናይቲ ቆልዓ፣ ምስቲ ድልየት ናይቲ ቆልዓ፣ ብሓይሊ ንሓደ ቆልዓ ኮፍ በል ተምሃር፣ ከምዚ ክትገብር ኣለካ ድሕር ኢልካዮ ግን እቲ ብሉፅ ነገር ናይቲ ቆልዓ፣ እቲ ብፍጥረቱ ብውሽጡ እግዚኣብሄር ዝፈጠሮ ብሉፅነት ነጥፍኦ ኣለና። ሶ ብዙሕ ግዜ ይምህረሉ ነይረ እንደ፣ እዚ ግን ኣብ ተግባር ጌርናዮ ኣለና፣ ከፊትናዮ ኣለና፣ ይሰርሕ ከኣ ኣሎ ኦልሬዲ። ኣድቨርታይዝ ከማን ኣይገበርናን። ኣይ ቲንክ ንመጀመርታ ግዜ ሕብረተሰብና ክፈልጥ ከፊትና ከም ዘለና። And of course እቲ ናይ ዊኬንድ ክንከፍት ኢና እውን ኦፕን ክንገብሮ ኢና ንፓብሊክ። ባት ብብዙሕ ኣበይ እሞ ክጅምር ኣበይ ክውድእ እንድዩ እቲ ነገር፣ ግን በዚ ክላስሩምስ፣ the same classrooms እዩ። Okay, you can come. Indirectly ኩሉ እቲ ማቴሪያላት ትርእይዎ ዘለኹም ንማተማቲክስ and ሳይንስ፣ ንኢንግሊሽ፣ ንብዙሕ ነገራት እዩ ዘዳልወና ማለት እዩ። ያ፣ ሶ ብትርጉም እዩ ኩሉ ብዕንጨይቲ ተሰሪሑ ከምዚ ትርእይዎ። ላስቲክ ኣይንገብርን ኢና ቢኮዝ ኬሚካላት ስለ ዝኾነ፣ ናቹራል ክኸውን ኣለዎ፣ ሆሊስቲክ። ዋላ ABC ክንምህሮም ከለና ደቅና፣ እዚ ሕጂ እቲ ከርሲቭ ራይቲንግ ንብሎ እንድዩ፣ ግን እዚ ሕጂ ሑፃ እዩ። ያ፣ ABC ክንምህሮ ከለና ሓደ ቆልዓሲ እዚአን ክልተ እዳው እዚአን ኣብ ማይ ምውቕ ኢና ንኣልኮ። ኣብ ማይ ምውቕ ኣሊኽና ሽዑ ሑፃ ስለ ዝኾነ እዚ ከምዚ ገይሩ ትሬስ ዝገብር በተን ክልተ ማለት እዩ። ሽዑ ኣብ ቅድሚኡ ከዓኒ ብሑፃ ድዩ ብሓርጭ ጓንቴራ ነቕርበሉ። ኣብኡ ከዓ ይፅሕፎ ማለት እዩ። እዚ ሕጂ ቅድሚ ፒሮ ምሓዙ ማለት እዩ። ቅድሚኡ ከዓ ከምቲ ዝበልክዎ ናብዚ ቅድሚ ምልላይና ከዓኒ ብዙሕ ነገራት ንዘን ማስልስ እዚአን ክድልድላ ምእንቲ፣ እዚ እቲ ኢድና ዝሕግዘና ክድልድላ ምእንቲ ከዓ መዓት ኣክቲቪቲዝ ኣለና ንገብሮ። ከምዚ ፕሌይዶ ድዩ፣ ዋላ ስፒሎ ድዩ፣ ዋላ ኣብ ደገ ክፃወቱ ድዮም፣ ዋላ እዚ ሕጂ ፎር ኤግዛምፕል እዚ ሕጂ ነቶም ንኣሽቱ እዩ። እዚ ድሬሲንግ ፍሬም ንብሎ፣ ትርእይዎ ኣለኹም ከም ላቺ እዩ ዝመስል። ያ፣ ንዓና ቀሊል እዩ ከም ዓበይቲ፣ ንቆልዑት ግን ነዚኣ ንኸእትዉ እቲ ሃንድ ኤንድ ኣይ ኮኦርዲኔሽን ንብሎ ሓደ፣ ካልኣይ ከዓኒ እቲ ፒንሰር ግሪፕ ንብሎ ወይ ከዓ ነዚ ፋይን ሞተር ስኪልስ ንብሎ ከም ስርዓት ኮንሰንትሬሽን ገይሩ ነዚኣ ናብዚ ከእትዋ ክንደይ ሒኹ ዝብል እዚኣ ንዓና ቀላል ትኸውን። ያ፣ በዚኢታት ጌርና ኢና መጀመርታ ነደልድሎም ነቶም ቆልዑት ማለት እዩ። ብዓቢኡ ከዓ ኦፍ ኮርስ ላችኡ ክኣስር ክደሊ እዩ፣ ካምችኡ ክኣስር ክደሊ እዩ። ሕጂ እዚ ካብቲ ፕራክቲካል ላይፍ ኣክቲቪቲዝ ንብሎ፣ ድሬሲንግ ፍሬም ንብሎ እዩ። ብኩሉ ከዓ ኣለና። እዚ ናይ ቁልፊ ዝመስል ድዩ? እዚ ሕጂ ዋዛ ይመስል ወይ ቀሊል ይመስል ንሓደ ቆልዓ፣ ግን ክንደይ ሰዓት እዩ ዝወስደላ እዚኣ? እቲ ኮንሰንትሬሽን ንብሎ፣ ብዙሕ ወላዲ ደቀይ ኮንሰንትሬት ኣይገብሩን እዮም ገለ ንብል፣ ግን በዚ ጌርና ኢና ካብ ህፃኖም ደቂ 2 ዓመት ከለዉ ዋላ ቅድሚኡ ዘሎ ከማን ጌርና እዚ ድረሲንግ ፍሬምስ ንብሎ ይገብሩሉ ማለት እዮም። ሶ ኣብ ክላስ ኮፍ ኢሎም ንሕና ልክዕ ከም ክላስ ኢና ንወስዶ። እዚ ባዕሎም ይመርፁ። ካብዚ ኸዱ፣ ናብ መልጎም ኸዱ። ኩሉ ሻዕ ዝብሎ ኣብ ገዛይ ሕጂ ንደቅና ክለግሙ ኣለዎም፣ ክዳውንቲ ክሓፅቡ ኣለዎም ክንብል ከለና እዚኣ ብጣዕሚ ዳሕራይ መዓልቲ ደኣ ሜቢ እቶም ንኣሽቱ ቆልዑት ከምዚ ክገብሩ ከለዎም ክትርእይዎም ኣለኩም። ቀሊል መስለና ንዓና። በብዓይነቱ እዚ ሲ ስራሕና ኢልና ኢና ሓደ ሸልፍ ሙሉእ ሂብና ዘለና። እዚ ከዓ ከምኡ እቲ ሪበንስ ድዩ ነዚ ክኣስሩ መዓት ናይ ሓንጎል ምድልዳል እዩ ዘድሊ። ነዚኢታት ምስ ሸምደድዎ ደን ብዙሕ ነገር እቲ ንደልዮ እቲ ABC ድዩ፣ እቲ ሃሁ ድዩ፣ እቲ ቁፅሪ ድዩ፣ ኩሉ ብቐሊሉ ይሽምድድዎ ማለት እዩ። And so በብዓይነቱ ኣሎ ከምዚ ትርእይዎ እዚ ቃዕቃዕ ዝብል ኣስቢሎ ከይተረፈ ኣለና። እዚ ሕጂ ስራሕና ኢልና ኣይና ንገብሮ፣ ኣብ ገዛ እውን ክትገብርዎ ትኽእሉ ኢኹም። ኣዴታት ኣብ ገዛና ዘሎ እዩ ማለት እዩ። ያ እዚ እቲ early years practical life ንብሎ ማለት እዩ። እቶም ናይ ዓበይቲ advanced practical life ንብሎ ከዓኒ of course ከምቲ ዝበልኩኹም ዓንቶ ይሪኢኹሞም ኢኹም። ከፅርዩ ባዕሎም፣ ክሽነ ኣትዮም ባዕሎም ክሰርሑ፣ ክዳን ከማን ባዕሎም ዝሰፍዩ ኣለዉ። ከፊተ ከርእየኩም እየ ዳሕራይ ዳ እምበር፣ ከምዚ ትርእይዎ ከዓ ኩሉ ኦርደር ክኸውን ኣለዎ። ገሊኡ ገሊኡ የርኣኹኹምን እምበር ከምዚኢታት ሕጂ ኖ ዝኾነ ቆልዓ ሪል ነገር እዩ ዝደሊ። ኣብ ዝሪኦ መዓልታዊ ኣቦኡ ወይ ኣዲኡ ናይ ምስማር ከምዚኢታት ክርኢ ከሎ እቲ ቆልዓ እንታይ እዩ ዝደሊ? ከምኡ ክገብር እዩ ዝደሊ። ንሕና ግደፍ ገለ ንብሎ ነቲ ቆልዓ። ንሕና ግን ብፍላጥ ከም ስርዓት ኣብ ክላስሩም ንቕርበሎም ኢና። ዋይ ነዚኣ ከምዚኣ ገይሮም ንኽጠውይዋ ናይ ክንደይ ሓንጎል ምድልዳል፣ እቲ ብሬን ዲቨሎፕመንት ወይ ከዓ እቲ ኮኦርዲኔሽን ንብሎ ወይ ከማን እቲ ምድልዳል ንብሎ ዘለና፣ ብዙሕ ነገራት እዩ ዘድሊ እዚ ከምዚ ክገብሩ ማለት እዩ። And so እዚ ከም ስርዓት ንቕርበሎም። ዋላ ከቻቢተ ዋላ ገለ ሕጂ ከይተፈለጦም ናብ ሜካኒክስ ኣትዉ ክዕርዩ ደልዩ፣ ኣውራ ኣውራ ግን፣ እቲ ናይ ሓንጎል ምድልዳል እዩ። እቲ ኢዶም ከዓ ይድልድል ማለት እዩ። ኮርስ እቲ እዚኢታት ገሊኡ ናይ ቤቢዝ እንድዩ ዘሎ። ካብ ቤቢዝ፣ ተወለዱ ሓደሽቲ ቆልዑት ንላዕሊ ኢና ንወስድ ዘለና። እዚኣ ኣብታ ቤቢ ክላስ ባሺባ፣ ሄሎ፣ ኦልሬዲ ዘለዋ ረእየን። ባሺባ እዚኣ ሚራክል ሽማ ጓልዛ መምህርና እያ። እንግሊሽ ከማን ኣይትዛረብን እያ፣ ሕጂ እያ ትለምድ ዘላ። ባሺባ ከዓኒ እዋይ ኣብ ሽቓቕ እያ ዘላ፣ ግን ባሺባ ኦቲዝም ኣለዋ። ኦቲዝም ከዓ ናን ቨርባል እያ። ወርሒ ጌራ ኣላ ምሳና። ብጣዕሚ ተረጋጊኣ፣ ክትርዳእ ጀሚራ። ዳርጋ ምስተን ኦቲዝም ዘለዋ ቆልዑት ብሓንሳእ ኮፍ ኢላ ምስአን ዳርጋ ትምሃር ኣላ፣ ምስአን ሸር ትገብር ኣላ። ማይ ግን የጸልላ እዩ። ማይ ክትፈቱ መዓት እያ። ሕጂ ሽቓቕ እንድያ ዘላ እንዳበልና ኢና ምስቲ ማይ ንቕርበላ ኣብ ደገ ማለት እዩ። ኣጌን ኣብ ሞንተሶሪ እቲ ፕራክቲካል ላይፍ ንብሎ እዩ። ብዙሓት ቤት ትምህርትታት ዋላ በዓል ዓዲ እንግሊዝ ስፔሻል ስኩልስ ንዓኣቶም እዮም ዝገብሩሎም እምበረ ኣይ ኢንክሉሲቭ ዝኾነ ከምዚ ናህና ምስ ካልኦት ኣይሕውስዎም እዮም ማለት እዩ። ናይ ብሓቂ ከዓኒ እታ መጀመርታ ራእይ ናተይ ዝነበረት ምስቲ ናይ ሞንተሶሪ ናይ ኦቲዝም ዘለዎም ቆልዑት ወይ ዲቨሎፕመንታል ዲለይ ዘለዎም ቆልዑት ሲ ተሓዊሶም ምስ ኖርማል ቆልዑት፣ ወይ ኒውሮቲፒካል ንብሎም፣ ኖርማል ክብል የብለይን፣ ሕሙማት ኣይኮኑን፣ ክመሃሩ ክእሉ እዮም። ናይ ብሓቂ ከዓ ንሪኦ ኣለና ማለት እዩ። ሽቓቕ ኣላ ኮይና እምበር ምርኣኹማ ብማይ እያ ትፃወት ዘላ፣ ኢዳ እንዳተሓፀበት። ሕጂ ቀደም ጭጫ ትብል ነይራ፣ ክትመፀና ኮላ ንኩሉ ነገር ተብል። እዚ ከዓ ካብቲ ናይ ቤቢ፣ እዚኣ ናይ ቤቢ ክላስ እንዲያ፣ ከምቲ ቆልዑት እቲ ሶድያ ትርእይዎ ዘለኹም ማለት እዩ። ኣጌን እቲ ፕራክቲካል ላይፍ ኣብዞም ናይ ህፃናት ኣብ ናይ ፕራክቲካል ላይፍ ኢና ነድህብ። ሶ እዚ ሕጂ ርእይዎ ከም መፍትሕ መስል እዚ ናይ ማዕፆ ናይ ገዛና ዝኾነ ቆልዓ ምሽ ክኸፍት ክዓፁ ገለ ይደሊ፣ ንሕና ኖ ንብል ሓቅና ኢና፣ እግሮም ኢዶም ከይቁርጠሙ። ንሕና ግን ኣብ ክላስ ከም ስርዓት ንቕርበሎም ኢና። እዚ ነዚኣ ክገብሩ ክንደይ ፃዕሪ እያ ንዓቶም። ምስ ገበርዎም ከዓ፣ "Hey ባሺባ, what are we doing here? Shall we put this up? Oh, good girl. Yeah. I think ንዓ ዳን ባኞ እቶ። ማይ እያ ትፃወት ዘላ። በሺባ, you like ምሽ? ብጣዕሚ እያ ማይ ትፈቱ። ግን ነዳልወላ ኢና። ወላ ሕጂ ምሽ ኣትያ ኣላ። ኦኬ፣ ማይ ጠልቅያ ኣላ። እዋይ ማይ ጠልቅያ ሃልና፣ እዋይ ማይ ገዕዝያ ሃልና ኢልና ኣይንቐፅዓን ኢና። እንታይ ደኣ ብስርዓት ግን ኣብ ደገ ከም ስርዓት ማይ ንገብረላ ማለት እዩ። That's why ዓንቶ ሕፃን ገለ ናብ ኢደይ ዝነበረ። ሕጂ ኸዓ ኢዳ ክትሕፀብ። በሺባ, time to go home now. Yeah? But ረይዎ፣ እዚ እቲ practical life. This is where እቲኣ ብረንዳ ዝበልኩኹም እዛ ዘላለንያ መሽን ኣምፅያ ኣላ። ከምዚ ትርእይዎ already ጀሚራ ሃለዎም ኣላ እዞም ቆልዑት። Especially እተን ኣዋልድ ፋሽን ገለ ስለ ዝፈትዋ already ብግርምባልኦም ጀሚራ ኣላ። ግርምባለ ናይ ትምህርቲ ስለ ዘድልዮም፣ ግን እንታይ እያ ጌራቶ? ምስቲ ናህና መሃህራ ስለ ተእትዎ ዘላ እቲ ድኾነ ነገር ዋላ ብፋሽን ጌራስ ቁፅሪ ትምህሮም ኣላ ማለት እዩ። So ሕጂ እዚ እቲ straight line ዝበሃል ጌሮም፣ ሕጂ እቲ curve line እዩ ተሪፍዎም ዘሎ። ብዙሕ ነገራት ከዓ ባዕሎም ክሰፍዩ ማለት እዮም። ፈሊጠ ኣብዛ ዓፀያ ዘለኹ እዛ መሽን። That's because በሺባ ስጋዕ ትረጋጋእ። Otherwise, yeah. እዚ part of the English lessons እንድዩ። ኣብቲ ናይ English language እዩ ዘሎ። Again, በሺባ ስጋዕ ትለማመድ። ከምዚ ዝበልኩኹም መጀመርታ ምስ መፀት ኩሉ ፋሕ ስለ ተብለና ነበረት፣ ተፈሊጠ ዓፀዮ። እዚኢታት ግን ናይ language English ክንምህር ከለና ብማቴሪያልስ ጌርና ኢና። እዚኣ ክሽነና እያ። Especially ናይ ቆልዑት ክሽነን ላብ እያ። ናይ ሳይንስ ኤክስፔሪመንትስ ክንገብር ከለና ከምዚ ትርእይዎ ኩከር ገለመለ ኣብዚ የለን። ኣብዚ ከም ድላዮም መፂኦም ክመትሩ ክእሉ፣ ናይ ሳይንስ ኤክስፔሪመንትስ ክገብሩ ክእሉ። ኣብዚ ከዓኒ ከም ስርዓት ጋባብ ጌርና ኢና ሰሪሕናዮ። ኣብዚ ሽዑ እቲ ናይ ምግቢ ከም ስርዓት ገስን ገለን ከዓኒ ኣብዚ ኮይኖም የብሉ ማለት እዩ። So በብቁሩብ ካብ ሕጂ ንንዮ ባዕላቶም ክሰርሑ ስለ ዝኾኑ ምግቦም፣ at least ናይ ሓዊ ናይ ገለ ኣይትፈርሕን ኢኻ። Of course ካሜራ ዘሎና ናይ fire detectors ጌርና ኣለና ኩሉ። ሎማዓንቲ ከማን ሓሊፉኩም እምበር እቲ ናይ fire ተኣሽሙ safety መፂኡ ብዙሕ ይምሂርዎም ከይዱ። I think ሮቦት practical ተኣሽሙ ክንገብር ኢና። Another thing, ኣብዚ ናይ ጥዕና ስለ ዝኾነ ኩሉ ኣብቲ ናይ ኒውትሪሽን ከዓ ኩሉ ሻዕ ርስዖ እንደኾንኩ ሆሊስቲክ ምባልና ነዚ ትምህርቲ እቲ ዋላ እቲ መጋግብኦም ኢና ንጥንቀቕ። Oftentimes እዚ ናይ ኦቲዝም ክኸውን ከሎ gluten free ዘይቲ ገለመለ ኣይትብልዑ ንብል፣ ዋላ ንዝኾነ ሰብ ኣይትብልዑ ኢና ንብል። So ከም ቤት ትምህርቲ ደረጃ ከዓኒ ንሱ ተኣታቲና ኣለና ንኩሉ ሰብ። ኣብዚ ዘይቲ ዝበሃል ኣይትረክብን ኢኻ፣ ባኒ ኣይትረክብን ኢኻ። As much as possible በቲ ዝከኣለናስ ብናይ ጥዕና ጥራሕ ኢና ንኸይድ ዘለና ማለት እዩ። እዚ ድስትታት ከማን፣ ድስትታት ከይተረፈ፣ እዚ ናይ ሳላድ ማስተር ድስቲ እዩ ዝበሃል። እዚ ሕጂ ብዓቢኡ ብታይታንየም ተሰርሐ እዩ። ማለት ስቴንለስ ስቲል ይመስል፣ ስቴንለስ ስቲል ግን ኣይኮነን። በዓል ስቴንለስ ስቲል ወይ ካልእ ካልእ ድስትታት መዓት ኬሚካል ስለ ዘለዎ ናብቲ ምግብና እዩ ዝኣቱ። And so እዚ ባዕልና ኢንቨስት ጌርና ኣለና ማለት እዩ። ክንደያ ሸሓት እዩ፣ ግን ካብ ሳዕሳዕካ ዝተቋፃፀየ እንድዩ። As much as possible ነቶም ቆልዑት ብኩሉ ብናይ ጥዕና መንገዲ። And of course ምስ ዝኾነ ፓረንትስ ከዓ ንብሎም ኢና፣ ዋላ ነዞም ስድራ ዝመፁ ምሳና ክትሰማምዑ ኣለኩም። እቶም ቆልዑት ከይዶም ሓቂ ዘረባ እኮ ይጎንሑ ኣለውና። ኣብ ገዛና መምህር ሰናይት ከምዚ ኢላና እያ፣ ከምዚ ክንበልዕ የብልናን፣ ከምዚ ክንሰቲ የብልናን ኢሎም መብዛሕትኦም ኤርትራውያን ኣይኮኑን እቶም ወለዲ። መፂኦም ግን ንህቡና እዮም እቲ መልእኽቲ ማለት እዩ። And so እዚኣ ከዓ ከም ላብ፣ ከም ናይ ሳይንስ ኤክስፔሪመንትስ፣ ከም ክሽነ፣ ኩሉ ትርእይዎ ኣለኹም። ዋላ ማይ ኣብ ፕላስቲክ ኣይንገብርን ኢና። ኣብዚ ኣፍሊሕና ባዕልና ኣብዚ ግላስ ጃርስ ኢና ንገብሮ ማለት እዩ። እዚ ከዓ ካብታ ፋሚሊ ናይታ ሳላድ ማስተር እዩ ማለት እዩ። ጂኦግራፊን ገለን ክኸውን ከሎ ከምዚ ትርእይዎ ንህለ ኣብዚ ኩሉ ማፕ፣ ፕራክቲካል ታሽሙ። ሎሚ ናይ ኣፍሪቃን ናይ ገለን ኢና ንመሃር ዘለና ከምዚ ትርእይዎ። ፓዝል ማፕስ እንዳገበርና ኢና። ባዕሎም ጽሒፎም፣ ሌብል ገይሮም ከምዚ እንዳገበርና ኢና ንምህሮም። ያ። ሶ ኢንፋክት ብጣዕሚ እዮም ሰንቢዶም። ዝዓበየት ኮንቲነንት ኣብ ዓለምሲ ኣፍሪቃ እያ ምስ በልናዮምሲ የይ ኢሎም ናቶም ቆልዑት። እንታይ ደኣ ኮይንኩም ከምኡ ትብሉ ተበልናዮምሲ ተሓጒስና ኣፍሪቃውያን ስለ ዝኾንና ኢሎም። ስጋዕ ክንዲ ምንታይ ኣብ ፖለቲካ ኣቲና ሽዑ። እንታይ ደኣ ዘይነግሩና እሞ ኣብ ናይ ዓለም ተኣሽሙ ክንሪኦ ከለናስ ንሕና ዝነኣሽና እያ ትመስል። ንምንታይ ደኣ ከምኡ ዘይነግሩና ገለ? ንሓይ ጸለምቲ ከም ምዃንኩም ኩርዑ ገለ ኢልና ከዓ ኣብ ዕላል ንኣቱ ማለት እዩ፣ እቲ cultural geography and everything else. And then of course እቲ ሆሊስቲክ ምዃንና፣ እዚ ባኮታት ኩሉ ባዕሎም እዮም ዝሰርሕዎ። Why? Because ሪሳይክል ንገብር ኢና። እቲ ናይ ኤንቫይሮንመንት ሆሊስቲክ ክንብል ከለና ሪሳይክል ክንገብር ኣለና። ዋላ ነዚ ቀዳድ ወረቐት ደለኩም ድሕር ኮይኑ ክሻ መሊእኩም ሃቡና፣ ቢኮዝ ንዕኡ ሪሳይክል ጌርና ዳሕራይ መዓልቲ መጺኹም ቪድዮ ትገብርዎ። ንዕኡ እውን ከም ወረቐት ኢና ንሰርሖ። እዚ ሕጂ ኩሉ ትርእይዎ ዘለኹም፣ እዚ ሕጂ ናይ ወረቐት ሽቓቕ እዩ። ናይ ወረቐት ሽቓቕ ከኣ ተረፍ ኣይትጓሓፉ ኢኹም፣ ናባና ስደድዎ። እዚ ሕጂ ባዕሎም ለኽይዎ ሕብሪ ማለት እዩ። ከምዚ ትርእይዎ ከኣ መቐመጢ ፒሮን ገለን ንገብር ማለት እዩ። እዚ እውን ከምኡ ከምዚ ናይ ርሳስ ተጸሪቡ ነቐምጦ። ሎማዓንቲ ቲቸር ብረንዳ ንቁጽሪ ገለ ትምህሮም ነይራ፣ ኣርት በዚ ክትገብር ትኽእል። ሶ ከምዚ ክጉሕ ኣርገና ከሎ እውን ገለ በሉ ባኩ ስርሑ ገለ ንብሎም ማለት እዩ። ያ፣ ሶ እቲ ሆሊስቲክ፣ ብዓለም ደረጃ ክላይሜት ቼንጅ ዶ ገለ መለ ንብል፣ ዩናይትድ ኔሽንስ ኮፍ ኢሎም ይዛረቡ፣ ንሕና ግን ኣብ ተግባር ንገብሮ ኣለና ማለት እዩ። ዋይ ጽባሕ ንግሆ እዞም ቆልዑት እዚኦም እዮም ናህና መራሕቲ። ሶ ነዛ ዓለምና ከመይ ጌርና ኢና ካብ መርዝን ካብ ገለን ካብ ገለን እቲ ፖሉሽን ዝበሃል ዘሎ ዝዛረቡሉ ኡይ ዝብሉሉ ዘለዉ ንምህሮም ኣለና ኣብዚ ትምህርቲ ማለት እዩ። ኦፍ ኮርስ ካልእ ኸ ኣባ መቐዝ ኣብ ብዙሕ ትምህርቲ ከምዚኢታት ላስቲክ እዮም ዝጥቀሙ። You know, and of course እቲ ቆልዓ እውን ይፈልጥ እዩ። ከምዚ እዚ ደኣ እሞ ከመይ ገይረ ክቆርጽ እየ ገለ ብለካ። ንሕና ናይ ብሓቂ መቐዝ ኢና ንቕርበሎም። ነርእዮም ኢና ኸዓ ከመይ ገይሮም ከም ዝሕዝዎ። ደቂ 9 ዓመት ኣለዉ እስካዕ ሕጂ ከምዚ ኢሎም ዝሕዝዎ ንመቐዝ ማለት እዩ። እዚ ከዓኒ ኣብቲ ኮኦርዲኔሽን ገና ኣይደልደለን ማለት እዩ እቲ ሓንጎሎም። ሶ ናይ ብሓቂ መቐዝ ቀሪብና እቲ ካቲንግ ኤክስፒሪየንስ ንብሎ ዝኾነ ቆልዓ ምቕዳድ ፈቱ እዩ። ምቕዳድ ምቕዳዱ ግን እቲ ሪሳይክል ንገብሮ ዘለና ወረቐት ብላይን ከም ዝኸይድ ሕጂ ኣጌን ኮኦርዲኔሽን ኢና ንምህሮ ዘለና። ስቕ ኢሉ ካብ ዝቐድድ ትርጉም ዘለዎ ትራያንግል ድዩ ዝቆርጽ ዘሎ ገለ ኩሉ ኢንዳይሬክትሊ ትምህርቲ እዩ። ያ? ብዙሕ እዩ ዘሎ እንታይ ከርእየኩም ግን ዳሕራይ ቲቸር ዶሪን ናይ ኢንግሊሽ ላንጉጅ ከመይ ጌርና ማቴሪያልስ ጌራ ኢና ንምህር ከተርእየና እያ ከመይ ጌርና ንገብሮ ማለት እዩ። And what did we say an adjective is? An adjective is a word that describes a noun. Very good. An adjective is a word that describes a noun, or rather, it talks more about a noun. See? It is what? Smooth. So smooth is also an adjective. Are we together? Smooth is also an adjective. Let's talk about this verb here. We will talk about its color. Look at it. It is color? Red. So red is an adjective. Talk about the texture. It is smooth. It is እዚኣ መምህርና ቲቸር ዶሪን ክትምህር ጸኒሓ ብዛዕባ ግራማር። ግራማር ሜይቢ ኣብ ሕብረተሰብና ኢንግሊሽ ንዛረብ ስለ ዘይኮና ብዙሕ ኣይነስተብህለሉን ኢና። ግራማር ድሕር ክኢልካ ኢኻ ከዓኒ ኢንግሊሽ ቋንቋ ሸምዲድካዮ ወይ ማስተር ጌርካዮ ዝበሃል። ሶ ዩዥሊ ግራማር ክንምሃር ከለና ኣሽንኳይ ኣብዚ ዓድን ኣብ ካልእንሲ ዋላ በዓል ዓዲ እንግሊዝ ናይቲ ሃገሩ ናይ እንግሊዝ ቋንቋ ተባሂሉ ግራማቲክሊ መዓት እቶም ቆልዑት ሎሚ ናይ ቀደም ቤት ትምህርቲ እዩ፣ ትምህርቲ እዩ ጽቡቕ ነይሩ ኣብ ናይ ግራማር ኢንግሊሽ ስፖከን ኢንግሊሽ ራይቲንግ ዝበሃል እምበረ ኣብ ሎሚ ዘለናዮ ስፔሻሊ ኣብ ዓዲ እንግሊዝ ንውጻእ ኢና ዘለና። ቢኮዝ እቶም ደቅና ኢንግሊሽ ንዛረብ ኣለና ይብሉ፣ ግን እታ ኢንግሊሽ ሲ ነቲ ዘይፈልጥ እንግሊሽ ደቅና እንግሊሽ ይዛረብሉ ንብል ኣለና፣ በት ነቲ እንግሊሽ ዝፈልጥ ግን ብጣዕሚ ስብርባር ዝኾነ እቲ ግራማር ሮንግ ዝኾነ ግራማር፣ ናይ ጽርግያ ቋንቋ ድዩ እንታይ እዩ ኣይትፈልጥን ኢኻ። ከም በዓል ሕጂ ስዊድን፣ በዓል ጀርመን፣ እሳቶም ናታቶም ቋንቋ ሸምዲዶም ናይ እንግሊሽ ቋንቋ ናታቶም ከማን ይበልጽ። ቢኮዝ ኣብ ክላስሩም እንግሊሽ ንመሃር ኣለና ኢሎም ሃይሎም ስለ ዝመሃርዎ። ሶ እንግሊሽ ቋንቋ፣ ከምቲ ብዙሓትና ንፈልጦ ከም ናይ ብርቱዕ እዩ፣ ሓቂ ዘረባ። ንሕና ደኣ ዓቢናሉ ስለ ዝኾንና ኢና እምበር ብርቱዕ እዩ። ሶ ስፔሻሊ ከም ሕብረተሰብና ትግርኛ ተዛረብቲ ኮይንና ደቅና ፈቲና ጸሊእና ኣብ እንግሊሽ ኣብ ትምህርቲ ከይዶም እታ እንግሊሽ ላንጉጅ ውን እንግሊሽ ሊትረሲ ትብል ካብተን ኮር ሳብጀክት ኤሪያስ እየን። ኣብ ኩላ ዓለም ከምኡ እዩ። ዋላ ኣብዛ ዓዲ እቲ ናሽናል ኩሪኩለም ዝበሃል ማትስ፣ እንግሊሽ ኤንድ ሳይንስ እዩ። ኣብ በዓል ዓዲ እንግሊዝ ከዓ ስጋዕ GCSEs ውን O levels ንብሎ ከዓኒ እዘን ማትስ፣ እንግሊሽ ኤንድ ሳይንስ ግድን እየን፣ ኮር ሳብጀክት ኤሪያስ እየን ዝበሃላ። ኣብ ኩሉ ዓለም እውን ዳርጋ ከምኡ እዩ ዘሎ። ድሕር ንዕኡ ፌል ጌርካ ኢንፋክት ዩኒቨርሲቲ ኣይትኣቱን ኢኻ። ዋላ ካልእ ተምሃር ሃይ ስኩል ወድእ ገለ እንግሊሽ ኤንድ ማትስ ድሕር ፌል ጌርካ ወይ ድሕር ደይሓለፍካ ኣብ በዓል ዓዲ እንግሊዝ ኣይትቐጽልን ኢኻ። ግን እንታይ እዩ ክትቅጽሎ ትኽእል ኢኻ ኣብ ኮሌጅ ኣቲኻ ማለት እዩ። ናይቲ ሃይ ስኩል ካልእ እንዳተምሃርካ እታ እንግሊሽ ወይ ነታ ማትስ ግድን ክትደግማ ኣለካ ስጋዕ ትሓልፍ። ኣብዛ ዓዲ ከዓ ከምኡ እዩ። ሕጂ እዘን መማህራን ትሪእዎም ዘለኹም ከም ናሽናል ኩሪኩለም ዘለዎም፣ ኦፍ ኮርስ በቲ ናህና ሜቶዶሎጂ ወይ ነቲ ናይ ሞንተሶሪ ንብሎ ዘለና ኣመሃህራ ኢና ንምህሮም ዘለና። ኣብ ሞንተሶሪ ከምቲ ትማሊ ዝበልክዎ እንታይ እያ ትብል? በቲ ዝምባለ ናይቶም ቆልዑት መሃሩ እያ ትብል። And so ኣብቲ ንሓንጎልካ ከዓሲ ኢድካ ከይተንከፎ ከይትህብዎ ንብል። ሕጂ ኣብ እንግሊሽ ላንጉጅ ክንምህር ከለና ኣብ ሞንተሶሪ ማለት እዩ፣ እዚ ሲምቦልስ ጌርና ኢና ንምህር። ሓንቶ ይርኢኹማ። እዚ ሕጂ ቨርብ እዩ። ቨርብ ሕጂ ዱይንግ ወርድ ንብሎ። እዚኣ ሕጂ ኤነርጂ ኣለዋ። እንድሕር ደኣ ከምዚ ገይረ ቢልያሲ ሙቭ ትገብር እያ፣ ዊን ትኸይድ እያ። ሕጂ ዱይንግ ወርድ ዊን ከዓኒ ኣክቲቭ ወርድ ክንብል ከለና ሜይንሊ ዱይንግ ወርድ ነቲ ኣረዳድኣ ናይቲ ቨርብ ዝበሃል ይመሃርዎ ኣለዉ ማለት እዩ። ኣብዚ እቲ ናውን እዩ። ናውን ኔሚንግ ወርድ። ሶ ሽም ናይ ሰብ፣ ናይ ቦታ፣ ናይ ዝኾነ ናውን እዩ። እዚአን ሕጂ ተን ቤሲክስ ናይ እንግሊሽ ቋንቋ እዩ። ፕሮናውንስ፣ ኣድጀክቲቭስ ኣብዚ ንሀለኩም፣ ኮንጃንክሽንስ መተኣሳሰሪ ዝበሃል፣ ኣድቨርብስ እንዳበለ ብዙሕ ኩለን እዚአን ኣብዚኣ ትሪእዋ ዘለኹም እሱ እያ ዓንተ ወይ ትምህር ነይራ። ሶ ኩሉ ኮፍ ኢሎም ከምዚ ዝረኣኹሞ ኣብ ሰለድያ፣ ኢንፋክት ዝበዝሑ እዞም ቆልዑት እዚኦም ሲ ከምኡ ዝለመዱ እዮም። ሰለድያ ሙሉእ መዓልቲ ክፅሕፉ ዝውዕሉ፣ ከምዚ ግን ብቐሊል ንቕፅሎ ማለት እዩ። ዋላ ክልተ ሰሙን ዋላ ሰለስተ ሰሙን ኣብ ናውን ድሕር ኮይንና ብፀወታ እንዳገበርና ከምዚ ዝረኣኹሞ ዓንተ ወይ ፕራክቲካል እንዳገበርና ኣብ ደገ እንዳኸድና ከም ዝርድኦም ጌርና ኢና ንምህራ። እሳ ቁሩብ ክገልፃ ደልየ። ዳሕራይ መዓልቲ ከዓ ናይ ቁፅሪ፣ ናይ ጂኦግራፊ፣ ኣብዛ ዓዲ SST እዮም ዝብልዎ፣ ናይ ሂስትሪ፣ ሪሊጅስ ኤጁኬሽን ከምዚ ትርእይዎ ዘለኹም ኣብ ናህና ደቂ 6 ዓመት፣ ካብ 6 ዓመት ክሳብ 9 ዓመት ኢና ብሓንሳእ ንምህሮም። ሶ ኣብ ሳይንስ ክኸውን ከሎ ርእይዎ፣ እዚ ኩሉ ፎልደርስ ኣለና። ያ እዚ ሳይንስ ኤክስፔሪመንትስ፣ ፊዚካል ጂኦግራፊ፣ ላንጉጅ ኣርትስ፣ ማትስ 1፣ ማትስ 2፣ ኣድቫንስ ፕራክቲካል ላይፍ፣ ካልቸራል ጂኦግራፊ ዝበሃል፣ ሂስትሪ፣ ዙኦሎጂ፣ ማተርስ ኦፍ ኣስትሮኖሚ፣ ፋይቭ ግሬድ ሌሰንስ፣ ሄልት ሳይንስስ፣ ባዮሎጂ እንዳበልና ኢና ንኸይድ። ዝበዝሕ ግዜ መምሃራን ክንደይ ይመፁና ኣለዉ እኒኦም ካብ ካልእ ቤት ትምህርቲ። እዚ ደኣ እሞ ኣብ ሰከንደሪ ስኩል እንዲና ንምህሮም፣ እዚ ደኣ እሞ ኣብ ሃይ ስኩል እንዲና ንምህሮም እዮም ዝብሉ ዘለዉ። ንሕና ግን ከምቲ ትማሊ ዝበልክዎ ኩሉ ሻዕ ዝብሎ ቆልዓሲ ብርቱዕ ነገር ኣይፈልጥ እዩ። ንኩሉ ነገር ትምህርቲ ከም ፀወታ እዩ ዝወስዶ። And so ትማሊ ትማሊ ዓንተ ከማን ከሪኦም እንዳሓሰብኩ ወዲ 9 ዓመት ኣብ ኣሜሪካ ሃይ ስኩል ወዲኡ ኣሎ። ኣስትሮፊዚሲስት ክኸውን ኣሎ፣ ፊዚሲስት ናይ ብሓቂ ክኸውን ኣሎ። ሕጂ እቶም ስድርኡ ዋው ኣብ ዜና ኣምፅኦሞ ገለ መለ ናይ ብሓቂ ወዲ 9 ዓመት ኮንካ ወዲእኻ ገለ ኢሎሞስ what's the big deal ኢልዎም። እንታይ እሞ ግራጁዌት ገይረ እንታይ እሞ ኣለዎ እዩ። ቆልዓኻ ከምኡ እዩ። ብርቱዕ ዝበሃል ኣይፈልጥን እዩ። ቀሊል ዝበሃል ኣይፈልጥን እዩ። ዝሃብካዮ ኣብቲ ከባቢኡ ዘሎ ክመሃሮ እዩ። ሶ ኣብዚ ናህና ትምህርቲ ብኩሉ ኣማሊእና ስለ ንምህሮ ብርቱዕ ዝበሃል የለን። እቶም ዝረኣኹሞም ኩሎም ቆልዑት በብናቶም ዕድመ ኣለዎም። ደቂ 4 ዓመት ኣለውና፣ 3 ዓመት ኣለውና፣ 6፣ ኩሎም እቶም ናይ ሓንቲ ክላስ እዮም፣ ኣይንፈልዮም ኢና። ብዳሕራይ ግን በዚ እንዳገበሩ ኣብቲ ሆምወርክ ድዩ በዚ ኣክቲቪቲስ እንዳገበሩ ድዮም ኩሉ ነናቶም ሸልፍ እንዳኸዱ ይመሃሩ ማለት እዩ። ነዚ ብስርዓት ጸድፊ እዩ ነይሩ ቀደም። ከመይ ጌርና እቲ ግራውንድ ፕሌይ ግራውንድ ጌርናሎም፣ ልክዕ ንዕኦም ክጻወትሉ ዝኽእሉ። እዚ ገረብ ምቑራጽ ገለ እኳ ሓጢኣት እዩ ብኣና። ሶ ናይ ብሓቂ ኣብቲ ናቹራል ገረብ ሕቆፍ እየ ዝብሎም ወረ ትሪ ሃገርስ። ሶ ምስቲ ኔቸር ጥራሕ እግርና ኢና ዳርጋ ኩላህና ንኸይድ። እቲ ግራውንዲንግ ንብሎ፣ ከምዚ ትሪ ሃውስ ሰሪሕናሎም ኣለና። ኣብ ላዕሊ ከይዶም ጨራሩ ክርእዩ፣ በርድ ዋቺንግ፣ ካብቲ ክላብስ ንጅምሮ፣ በርድ ዋቺንግ ክላብስ፣ ባተርፍላይ ክላብስ፣ ኢንሰክት ስታዲንግ ገለ ስለ ዘለና ኣብቲ ከይዶም ዝኾነ ቆልዓ፣ ባይ ዘ ወይ፣ ወዲ 2 ዓመት ዋላ 3 ዓመት ይኹን ኣብዚኣ ጠጠው ኢሉ ዋው ብለካ ነቲ ትሪ ሃውስ ምስ ረኣየ። ኣብ መንጎ እቲ ገረብ እዩ ተሰሪሑ ዘሎ። ምስኡ ግን ኦፍ ኮርስ ሰለል፣ ነዊሕ ሰለል ካብቲ ክመጽእ እዩ። ኖት ሰለል፣ እዚ እንታይ ዝበሃል? ሸተት መበሊ፣ ከምቲ ትርእይዎ መዓት ሑጻ፣ ዓቢ ሑጻ ጌርናሎም ኣለና። እዚ ኩሉ ሰብ ዘድልዮ እዩ። ባጽዕ ጥራሕ ከይድካ ኣይኮነን፣ ጥራሕ እግርኻ እውን ኣብ ባጽዕ ትቕበር። ትርጉም ኣለዎ ከምኡ ክንገብር ከለና። ኣብ ዝኾነ እዋን ዝኾነ ሰብ ሆሊደይ ከይዱ እዩ ከምኡ ዝገብር። ንሕና ግን መዓልታዊ እቶም ቆልዑት ኣብ ሑጻ ከም እግሮም ከም ዝእለኹ ኢና ንገብር። ዋይ? ቢኮዝ እቲ ግራውንዲንግ ወይ ከዓ ቪታሚን G ንብሎ። እቲ ግራውንዲንግ ሕጂ ኤሌክትሪሽን ዝፈልጥዎ እዮም። እቲ ኤርት፣ እቲ መሬት ፖዚቲቭ እዩ፣ ንሕና ከዓ ኔጋቲቭ ኢና። ልክዕ ከም ባትሪ ቻርጅ ንገብሮ፣ እቲ ዋህዮታትና እውን ብኸምኡ እዩ ቻርጅ ዝገብር። ሕጂ ዳትስ ዋይ ብእግርኹም፣ ጥራሕ እግርኹም as much as possible ኪዱ። ዝኾነ ቆልዓ ከዓ ድሕር ርኢና፣ unless of course ኣብቲ ሰንሰሪ ወይ ከዓኒ ኣብ ናይ ኦቲዝም ገለ ድሕር ኣለዎም፣ ሰንሲቲቭ ይኾኑ እዮም ሳምታይምስ። ዝኾነ ቆልዓ ድሕር ርኢኻዮ ግን ጥራሕ እግሩ እዩ ዝፈቱ። ያ፣ ጥራሕ እግሩ ፈቱ። ከምዚ ሕጂ ቁሩብ ረሲኑ ኣሎ እዚ እምበር፣ ብዙሕ ግዜ ኣብቲ ሳዕሪ ከምኡ ኬሚካላት ኣይንገብርን ኢና። ንዝኾነ ነገር ዋላ ጻጸ ክንቀትል ድዩ ገለ ክንቀትል፣ ብታሽሙ ኢና ንገብር። ከምዚ ኣቸቶ ዶ ማይ ተጠቒምና ዶ ከምኡታት እዩ። ሕጂ ዋይ ነቲ ኢንቫይሮንመንት ሪስፔክት ክገብርዎ ኣለዎም። ፖለኔት ማለት ከ እንታይ ማለት እዩ? ስለምንታይ እያ ኸ ነዚ ስም እዚ መሪጻቶ? ዶክተር ሰናይት ክትምልስ እንከላ፣ ፖሊኔት ክንብል ከለና ከም ሽም ፖሊኔተርስ ኢና። ፖሊኔተርስ ከዓ ከም በዓል ንህቢ፣ ከም በዓል ጨራሩ፣ ከም በዓል ዝኾነ ሓሰኻ፣ እዚኦም ኩሎም ይሞቱ ኣለዉ እዮም ሎሚ ኬሚካላት ስለ ንገብረሉ ዘለና ዓለምና። So as much as possible ንዕኦም ከነምዕብል፣ ኣይንፈልጥን ንኸውን፣ ግን እዚኣ ረሲናሃኒ ኣላ ቁሩብ። ንህቢ two thirds ካብ ምግብና፣ እዞም ንህቢ ኩሎም ይሞቱ ኣለዉ ብሰንኪ ኬሚካላት። ድሕር ኩሎም ሞይቶም ከምቲ ዝኸድዎ ዘለዉ ከዓ ክንጠሚ ኢና። ዝበዝሕ ምግብና ንህቢ ፖሊኔት፣ እንታይ እዩ ዝበሃል ፖሊኔት? ምውሳብ። ንሳቶም እዮም ዝገብሩልና። So ንንዕቆም ኣለና። ድሕር ኒዕቀናዮም ከዓ ጽባሕ ንጎ ክንጠሚ ኢና። So ንደቅና ከዓኒ ከምኡ እዩ እቲ ኮሪሌሽን ወይ ነቲ ዝምድና ንምንታይ ኢና ፖሊኔት ኢልናዮ፣ ምስ ደቅና ከዓኒ ልክዕ እዚ ዓለምና ድሕር ዘይተኸናኸንናዮ ጽባሕ ንጎ እቶም ፊውቸር ናይ ደቅና የለን ማለት እዩ። ኣብዚ እቶም ከም ስርዓት ኦፐሬሽን ኢኻ ትገብሮም። ንኣሽቱ ህፃናት ቆልዑት ሎሚ ከምኡታት ይሓሙ ኣለዉ። ዋይ ብሽም ቤት ትምህርቲ ኢልና ስለ ንሰዶም ዘለና። ዋይ ክጽሕፍ፣ ዋይ ክጽብቕ ጽሕፈቱ ኸኣ ንብል። ጽሕፈት ከምቲ ዓንተወይ ዝበልኩዎ ብብዙሕ ነገር ጌርካ ኢኻ ተደልድሎ። ብዙሓት ኤርትራውያን ዶክተር ሰናይት ናብ ካምፓላ መጺኣ ኣብ ጃየትሩዝ ኣብ ዘቕረበቶ መደብ ምስ ተላለይዋ ይሓቱላን ኣበይ ኣላ ይብልዋን ነበሩ። ዶክተር ሰናይት ግን እቲ ዘድሊ ቤት ትምህርቲ እያ ተዳሉ ነይራ። ብዘይካ ንቆልዑት ዋላ እውን ነቶም ስድራ ቤቶም ክጠቅም ዝኽእል ቤት ትምህርቲ ኣዳልያ ድማ ንቐደም ትብል ኣላ። ዶክተር ሰናይት ግዜ ሂባ ዝሰርሐትሉ ኣብዚ ግዜ እዚ ድማ ብሉጻት መንእሰያት ኣፍሪቃ ክተፍሪ ዓብዪ ሓሳብ ሒዛ ተበጊሳ ዘላ እያ። በዚ ድማ ብዙሓት ሚድያታት ናይ ዩጋንዳን ሚኒስትሪ ትምህርትን ፍሉይ ጠመተ ብምሃብ ኣብ ጎና ኮይኖም ይድግፍዋ ኣለዉ። ከም ውጽኢቱ ድማ ብዙሓት ተምሃሮ ናብዚ ቤት ትምህርቲ ክውሕዙ ጀሚሮም ኣለዉ። ዶክተር ሰናይት ነዊሕ ዓመታት ኣብ ሕልማ ዝነበረ እቶም ውጽዓት ናይ ኦቲዝም ሕማም ዘለዎም ህጻናት ከይተነጸሉ ምስቶም ጥዑያት ክመሃሩ ከም ዝኽእሉ ኣዝዮም እውን በላሕቲ ምዃኖም እያ ትምጉት። ከም ሕልማ ድማ ድሮ እቶም ሕሙማት ተባሂሎም ዝንጸሉ ናይ ኦቲዝም ሕማም ዘለዎም ምስቶም ጥዑያት ዝበሃሉ ተምሃሮ ተሓዊሶም ኣፍረይቲ ክኾኑ ጀሚሮም ከም ዘለዉ እያ ትዛረብ። ዶክተር ሰናይት ኣብ ከተማ ካምፓላ ሜንጋ ከፊታቶ ዘላ ትካል ኣዝዩ ንእሽተይ ከም ዝኾነ፣ 40 ተምሃሮ ጥራይ ክሕዝ ከም ዝኽእልን ድሮ እውን ክመልእ ቀሪቡ ከም ዘሎን እያ ነጊራትና። እዚ ቤት ትምህርቲ እዚ ከም ዘለዎ ኮይኑ ግን ካልእ ዓብዪ ልዕሊ 1000 እውን ተምሃሮ ክሕዝ ዝኽእል ፍሉይ መደብ ኣዳልያ ኣብ ቀረባ ግዜ ክትገብሮ ከም ዝኾነት እውን ነጊራትና። ዋላ እኮ እዚ ቤት ትምህርቲ እዚ ዋሕዲ ይሃልዎ እምበር፣ ነቶም ተገልገልቲ ናይዚ ቤት ትምህርቲ እዚ ክኾኑ ዝደልዩ ኤርትራውያን ይኹኑ ካልእ ዓሌት ተምሃሮ ካብ ካልእ ቤት ትምህርቲ ኣብታ ዕርፍቶም ናይ ቀዳመ ሰንበት ኣብ ዘየድሊ ከይዶም ኣብ ክንዲ ዝዘናግዑ፣ ነቲ ካብ ተፈጥሮ ዝመጸ ኦርጋኒክ ዝኾነ መግቢ እንዳተመገቡ፣ ቁም ነገር ዘለዎ ትምህርታዊ ሓዘል ምዝንጋዓት እንዳተዘናግዑ ኣብቲ ቤት ትምህርቲ ክውዕሉ ከም ዝኽእሉ እያ ነጊራትና። ሰናይት ብዘይካ እዚ እውን ንስድርኦም ንደቆም እንታይ ከብልዕዎም ከም ዘለዎም ኣብ ቀዳመ ሰንበት ትምህርቲ ከም ትህብ ገሊጻትልና ነይራ። Unfortunately እቲ ግዜ ብኸምኡ ነሕርረሎም ኣለና። መብዛሕትኦም እዚኦም ቆልዑት መጺኦም ዘለና ንሕና ብህጻናት ንጅምር መሲሉና ነይሩ። ግን ደቂ 9 ዓመት፣ 12 ዓመት እዮም መጺኦምና ዘለዉ። ካብ ካልእ ትምህርቲ ዝቐየሩ ናባና መጺኦም ኣለዉ ማለት እዩ። ንዝሓለፈት ወርሒ ሃይና ዋላ ሳውንድስ ናይ ኣልፋቤትስ ዋላ ናብ ቤሲክስ ግሬድ 1 ኢና ከይድና። P6 ዘለዉ ሲ ናብ P1 ገጽና ከይድና ኣለና፣ ወይ ከዓ የር 1 ንብሎ ብናይ ኢንተርናሽናል ካሪኩለም ማለት እዩ። And so ሕጂ ግን ጽቡቅ ገይሮም የብሉ ኣለዉ፣ ጽቡቅ ገይሮም ይሕዙ ኣለዉ ማለት እዩ። And so ብኩሉ ክንጥንቀቕ ኣለና። ኣነ እታ ኩሉ ሻዕ ዝብላ፣ ብዙሕ ዓመት ምሂረ እንዴ፣ ግን ሎሚ ኸ ኣብ ተግባር፣ ኣብዚ ምስ መጻኹ እውን ኮ ሰባት ነይሮም እዮም፣ "ኦፊስ ጥራሕ ዘይትገብሪ፣ ኮንሰልቴሽን ጥራሕ ክትህቢ።" ኮንሰልቴሽን ጥራሕ እኹል ኣይኮነን። 20 ዓመት ኮንሰልቴሽን ሂበ እየ። ሕጂ ግን ኣብ ተግባር ከመይ ጌርና ነርእዮም፣ ንደቆም ናብ ትምህርቲ ናብ ዝድዮም ከምጽዎም ወይ ከማን ኣብ ዊኬንድ እዮም ክመጹ፣ ብዝኾነ ሲ ኣለና፣ ዋላ ኢቭኒንግስ ኣለና። ብዝኾነ ሲ ሕጂ ተኸፊቱ ስለ ዝኾነ ክነርእዮም ንኽእል ማለት እዩ። ዋን ደቅኻ ኣካደሚክሊ ከመይ ጌርካ ተምህሮም፣ እቲ ምግብታት ከመይ ጌርካ ትሰርሖ፣ ኣይበልዑን እዮም ዝበሃል ገለ ብዙሓት ጸያናት ኣለዉና ኣብዚ እውን። ዓንቲ ወይ ኮሪ ሓደ ቆልዓ እንታይ ደኣ ኣብዚ ትምህርቲስ ባና ኣይትህቡምን ኢኹም ኢልና፣ ዋ ፍሩታ ንበኩም ኣለና፣ ካልእ ካልእ ንበኩም ኣለና። ኦፍ ኮርስ እንዳ ማዕበልና ምስ ከድና ከዓ እቲ ናይ ግሉተን ፍሪ ገለመላት ክንሰርሖ ኢና ማለት እዩ። ዋላ ኬካት ድዩ ዋላ ፓርቲ ነይሩና ከማን ዝሓለፈ ሰሙን፣ ግሉተን ፍሪ ናተይ ኢለ ካብ ካራሜል ኣዚዝና ማለት እዩ። እስካብ ባዕልና ንሰርሕ። እቲ ምግቢ እውን ከምኡ እቶም ብዙሓት ስድራ ሆምወርክ ንቦም ከለና እቶም ቆልዑት፣ ዋ እዚ ደኣ እሞ በርቲዕና ገለ ዝብሉ ነበሩ። ኣብዚ እቲ ምግቢ ምስ በልዑ እምበር ንሀለኩም እዚስ ብዘይ ዘይቲ፣ ብዘይ ግሉተን፣ ብዘይ ኩሉ ንሀለኩም ከም ስርዓት ፓርቲ ኣሕሊፍና ምስ በልናዮም ብጣዕሚ ተሓጒሶም ማለት እዩ። And so ምስ ወለዲ ብጣዕሚ ኢና ተሰማሚዕና ወይ ከዓ ኮላቦሬት ንገብር ኢና ማለት እዩ። ብዙሕ ግዜ ከዓ ንብሎም ኢና፣ ዝኾነ ፓረንት መፂኡ እውን ወላዲ መፂኡ ወደይ ዋላ ሚልዮን ይኽፈለና ድሕር በቲ ናህና ፊሎሶፊ ዘይከይድ ኮይኑ እውን ምስቲ ናህና ክሰማማዕ ዘይክእል ኮይኑ፣ ናባና ሳይ ኣይጥዕመኩም እዩ፣ ኣብ ካልኦኹም ደኣ ክሂዱ ኢና ንብል። I know it sounds whatever፣ ግን ንሕና ከም ሞንተሶሪ እንታይ ኢና ንብል? Home from home፣ ካብ ገዛ ናብ ገዛ ክኸውን ኣለዎ። እቲ ትምህርቲ ክመሃርዎ ዝውዕሉን እቲ ትምህርቲ ንገዛ ከይዶም ዝገብርዎን ክመሳሰል ኣለዎ። That's why ዊኬንድ ዶ ዋላ ኢቭኒንግ ዶ ወርክሾፕስ ክንገብር ኢና። ንወለዲ ድዩ ንዝኾነ መፂኡ ብዚ ምሳና ክዕልል ድዩ ክመሃር ድዩ፣ ደቁ እንዳተምሃሩ ከለዉ ብቆፀራ መፂኡ ክበፅሓና ድዩ፣ እዚኢታት ኦፕን ኢና ንሕና ካብ ትምህርቲ ማለት እዩ። ያ ናይ ብሓቂ እቲ ዘመስግኖ ነገር ንኣምላኽ ከዓ ኦልሬዲ እቲ ኢንክሉሲቭነስ ከምቲ ዓንተወይ ዝበልክዎ ናይ ኦቲዝም ናይ ዲቨሎፕመንታል ዲሌይስ ምስ ኒውሮቲፒካል ዝበሃሉ እቶም ኖርማል ዝበሃሉ ቆልዑት ይሰርሕ ድዩ ኣይሰርሕን መብዛሕትኡ ወለዲ ይፅይን እፍንፍን ከማን ኣነ ምስ ደቀይ ምስ ኦቲዝም ዘለዎም ክምሃሩ ገለ ክበሃል ከሎ ናይ ብሓቂ ውሽጠይ ይሕዝነኒ ነይሩ። ሎሚ ግን ክንሪኦ ከለና፣ እታ ካሜራይ ደኣ ናይ ስልከይ ዳርክ እንዳኾነት እምበር ብቐዳማይ ሲ እታ ቆልዓ ኦቲዝም ዘለዋ ምስ በኸየት ኩሎም እቶም ቆልዑት ኣዳሊናዮም ኢና፣ ወርሒ ሙሉእ ኣዳሊናዮም ኢና። ኣምላኽ ኣፍቁሩ እዩ ዝበሃል፣ ገለ መለ ስለ ንብሎም በቃ እቲ ሓደ ሓቒፉ ኣደቂስዋ። እተን ክልተ ኣዋልድ ከምዚ ፀጉራ እንዳደረዛ ገለ መለ የደቀሳ። ንሱ ምስ ረኣኹ በቃ ከምዚ ንብዓት መፂኒ። እዚ እዩ እቲ ንደልዮ ዘለና፣ እቲ ኢንክሉሲቭነስ ዝበሃል። ጽባሕ ንግሆ ደቅና ዶካትር ክኾኑ ኢና ንደሊ፣ ኢንጂነራት ክኾኑ ንደሊ፣ ግን ንመን እዮም ከሕክሙ? ከመይ ገይሮም እዮም ከኽምህዙ? ፈውሲ ንሓደ ነገር የድልዮ ኣሎ ክበሃል ከሎ እውን ከማነይ፣ ከምዚ ጌርካ ኢኻ ሞያይ ከምዚ ክገብር እየ፣ ንኸምዚኦም ክኣሊ እየ ንኽብል ኣይድያ ንኽትቦ ነቲ ቆልዓኸ ብኸመይ እዩ ክመጽእ? ሓቂ ናይ ሓቂ ዕዉት ወርሒ ኮይኑና ኣሎ። እቲ ራእይ ዝነበረስ ንዕወተሉ ኣለና ማለት ንሪኦ ኣለና። የተባብዕ ኸዓ ንወለዲ። You know, disabilities፣ ናይ ዝኾነ ዲስቢሊቲ፣ ጽርግያ ክትሰግር ከለኻ ጥራሕ ኢኻ ዝኣኽለካ ክትጉነጽ፣ ወይን ኣብ ዊልቸር ክትከውን፣ ኣብ ዓረብያ ኮፍ ክትብል፣ ወይን ሓንጎልካ ንኽትትንከፍ። ሶ ክንጥንቀቕ ኣለና ንደቅና እንታይ ንምህር፣ ንኹሉ ክንሓቁፍ ከም ዘለና። ድሕሪ ኢልና ግን እቶም ቆልዑት ናይ ብሓቂ ብሉጻት ቆልዑት። ሓንቲ መዓልቲ ሆፕፉሊ ነቶም ተምሃሮ እውን ኢንተርቪው ጌርኩሞም ክንዲ ምንታይ ተማሂሮም ኣለዉ ክትርእይዎም ኢኹም። ኣብዛ ወርሒ እዚኣ ብዙሕ ብዙሕ ለውጢ ንርኢ ኣለና። ካልእ ከምዚ ትርእይዎ እዚ ዓቢ ኣብ ዝኾነ ቦታ፣ ንእሽተይ ናይ ሑጻ ቦታ እዮም ዝገብሩሎም ንቆልዑት። ንሕና ብዓቢ ኢና ጌርናዮ ዘለና ኣብዚ። ዋይ እቶም ቆልዑት ከም ድላዮም መጺኦም ምእንቲ ክጻወቱ፣ ከም ድላዮም ላዕልን ታሕትን ክብሉ። ኣብ ናይ ሞንተሶሪ ሲ እንታይ ኣሎ መሲልኩም? ካብ 0 ስጋዕ 6 ዓመት እቲ ሰንሲቲቭ ፔሪየድ ዝበሃል ኣሎ። ሰንሲቲቭ ፔሪየድ እቲ ትራንዚየንት ፔሪየድ ኢና ንብሎ። ንቁሩብ ግዜ እዩ፣ ግን እቲ ቆልዓ ሳምታይምስ እንታይ ይፈቱ? ኣስካላ ኣስካላ ምድያብ። ሽሕን ሚእትን ግዜ ኣስካላ ኣስካላ ምድይብ ስጋዕ ዝጸግብ። ንሕና ግን እቲ ድልየቱ ኣይንህቦን ኢና። ዋን ግዜ የብልና ንኸውን፣ ርድኢት የብልና ንኸውን። And so ግደፍ፣ ኖ፣ ዋ፣ እዚ ቆልዓ ገለ መለ ኢልና፣ እዚ ቁሩብ ጌት ገለ ከማን ንገብረሉ ኢና። ኣብዚ ግን ቪላ ዓይነት ስለ ዝኾነ እዚ ትምህርቲ ኣስካላ ኣስካላ የብልናን። ካብቲ ሓደ ምኽንያት እዚ ትሪ ሃውስ ከስርሖ እየ ምባለይ እቲ ኣስካላ ኣስካላ ምህላው እዩ። ስጋዕ ዝሓለኻዮም እቶም ቆልዑት ላዕልን ታሕትን ላዕልን ታሕትን ክብሉ ከለዉ፣ ብሳይንቲፊክ ምኽንያት ስጋዕ ሕጂ ኣይፈለጥናን ንምንታይ እዮም ከምኡ ደስ ዝብሎም፣ ግን እቲ ድልየቶም ውሽጦም ከምኡ ህርፋን ኣለዎም። ሶ ዊን ሓኹሩ ደልዩ ኾኑ፣ ዊን ስቕ ኢሎም ክጎዩ ይደልዩ ኾኑ። ሶ ንኹሉ ሲ ተኣሽሙ ጌርናሎም ኣለና ማለት እዩ፣ ኣዳሊናሎም ኣለና። እዚ ከይተረፈ እዚ ናይ ብእምኒ ሰሪሕና ኮፍ መበሊ፣ ኦፍ ኮርስ መተርኣስ ገለ ክንገብረሎም ንኽእል ኢና፣ ግን ከም ድላዮም ኮፍ ይብሉ። ኣብዚ ግን፣ ኣብዚ ፋይቭ ስታር ሆቴል ኢኻ ትሪኦ እምኒ መሳጅ፣ ሆት ስቶን ዝበሃል። እዚ ግን ዋይ ኖት ኣብዚ ጌርካ ነዚ ሪፍሌክሶሎጂ ዝበሃል ነርቭስ ኣለና ኣብዚ እጋርና፣ ኣብዚ ከብዲ እግርና ምስ ኩሉ ኮኔክሽን ዘለዎ። ሆሊስቲክ ሰንተር ክንብል ከለና ብኩሉ ስለ ንሕልዎም እቶም ቆልዑት ወይ ንከናኸኖም ኣብዚ መጺኦም ከም ስርዓት ክረስን ከሎ ጽቡቕ ንዕኦም ንጥዕንኦም ማሳጅ ይገብረሎም ኣሎ ማለት እዩ። ደይረሰነ ከሎ ከኣኒ እንዳበርትዐ እንዳበርትዐ እዩ ዝኸይድ። ድሕር ሪእኻዮ ንዓይ ከማን ሕጂ ክርኩሓኒ ኣሎ፣ ግን ዋላ ደቂ 2 ዓመት ከረብረብረብረብ ኢለን እዮም ዝኸዱ። ግን እዚ ማሳጅ ይገብሮም ኣሎ ማለት እዩ። ያ፣ And so ኣብቲ ከኣኒ እቲ ንኣሽቱ ንኣሽቱ እምንታት ኣሎ ማለት እዩ። እንዳበርትዐ እንዳበርትዐ ኢና ንገብሮ። ዋላ እዞም ዋርድያናስ ጥራሕ እግርና ከይድና ይንፈልጥ ኢና ኢሎም ከም ኤክሰርሳይዝ እዮም ሕጂ ዝጥቀምሉ ማለት እዩ። ግን ጽቡቕ ከኣ ንዕኦም። ኦፍ ኮርስ እቲ ሸይ ሸይ መበሊ፣ ትራምፖሊን ንብሎ፣ እዚ ማለት እዩ። እዚ ብዙሕ ግዜ እዚ ኮንሰልቴሽን ናይ ኦቲዝም ክህብ ከለኹ ኩሉ ሻዕ ትራምፖሊን በጃኹም ግዝኡ እየ ዝብል። ዋይ? ቢኮዝ እቲ ቶክሲሲቲ ወይ እቲ ርስሓት ኣብቲ ውሽጢ ደሞም ዘሎ፣ ልክዕ ከምቲ ልብና ምሽ ንደምና እንዳሃረመት ትወቕዖ ነቲ ደም። ብናህና ኸዓ እንታይ ኢና ንብል ብናይ ኒውትሪሽን ወይ ሆሊስቲክ ብታሽሙ፣ ሜዲካል ኒውትሪሽን ወይ ናቹሮፓቲክ እንታይ ኢና ንብል? እቲ ሊምፍ ናይ ርስሓትና ዘውፅእ ብኤክሰርሳይዝ ጥራሕ እዩ ነቲ ርስሓትና ከውፅኦ ዝኽእል እዮም ዝበሃል። ዳትስ ዋይ ኤክሰርሳይዝ ግበሩ ንበሃል። ብጀካ እቲ ካልእ ጥቕሙ ሲ፣ ነቲ ርስሓት ኣብቲ ደምና ዘሎ ምእንቲ ንኽወፅእ። ሕጂ ብዙሕ ግዜ እቶም ናይ ኦቲዝም ዘለዎም ድሕር ደኣ ትራምፖሊን ቀሪብካሎም እታ ዝበለጸት፣ ናይ ብሓቂ ብኸምኡ እዩ ዘፍ እዮም ዝብሉ። You know? And ግን ኩሎም እቶም ካልኦት ቆልዑት እውን ኣብኣ እዮም ክዘሉ ዝፈቱ። ቢኮዝ ብኩሉ እዩ እቲ ንማስል ናትካ የደልድሎ፣ ንብዙሕ ነገር እዩ ዘሎ። እዘን ንኣሽቱ ህፃናት እኳ ደቂ 4 ዓመት ገለ ከም ስርዓት ኣብኡ ኣትየ ዝምህረን። ቁፅሪ ድዩ እንግሊሽ ድዩ፣ ቢኮዝ ክዘልል ደልየ፣ ገለ ደልየ፣ ገለ ደልየ ኣለኻ። ኖ፣ ስራሕክን ወዲእክን ትምህርትክን ወዲእክን ኣይንብለን ኢና፣ ኩሉ ትምህርቲ ስለ ዝኾነ። ኣብ ሞንተሶሪ እንታይ ኢና ንብል? "Learning is play and play is learning." ንቆልዓ ስራሕ ኣይፈልጥን እዩ። That's why ሓንቲ ኣደ ክትምውልውል ኮላ ድዩ፣ ወይ ፀብሒ ክትሰርሕ ኮላ ድዩ፣ ወይ ኣቑሑት ክትሓፅብ ኮላ ድዩ፣ እቲ ቆልዓ ኩሉ ሻዕ ይደሊ እዩ። ኣነ ከዓ ክሓፅብ ደልየ፣ ንዓና ከም ስራሕ ንሪኦ፣ ነቲ ቆልዓ ግን ፀወታ እዩ። So of course ወዲ 9 ዓመት ቀዳማይ ንኩሎም ሼር ገይረሉ ምርኤ ነይረ። ሃይ ስኩል ኦልሬዲ ወዲኡ ኣሎ ኣብ ኣሜሪካ። ሕጂ ስድርኡ "ዋው፣ ሃይ ስኩል ወዲእኻ" ገለ ክበሃል ከሎ ኣብቲ ኢንተርቪው ቢግ ዲል ኢልዎም። እንታይ እሞ ዋይ ንሓደ ቆልዓ ብርቱዕ ድሕር ዘይበልካዮ ዋላ ናይ ዲግሪ ሌቨል ከማን ክቕርበልካ ክእል እዩ። ኣብዚ ናህና ካሪኩለም ናይ ሞንተሶሪ ከዓኒ ልክዕ ከምኡ ኢና ንገብር። ትማሊ ነቶም ናይ ናሽናል ቲቸርስ ናሽናል ካሪኩለም እስከ ርእዩኒ፣ እዚ ኣበይ ዕድመ ኢኹም ትምህርዎም ክብሎም ከለኹ፣ "እዚ ዳ ኤ ሌቨልስ፣ እዚ ዳ ኣብ ሰከንድሪ፣ እዚ ዳ ኮሌጅ" ክብሉኒ። ንሕና ከዓ ደቂ 6 ዓመት ኣብዚ ንምህሮም ኣለና ማለት እዩ። So እቲ ሊሚት ክንገብሮም የብልናን ንደቅና። That's why እዚ ኤጁኬሽን ሜቶድ ከምዚ ብኩሉ ነገር ድሕር ሒዝካዮ ሲ እቲ ዝበለፀ እቲ ንደልዮ ኩሉ ወላዲ ደሊ እንድዩ። እቲ ድልየት ኢና ከዓኒ ብካልእ ሜቶድ ጌርና ነቕርቦ ዘለና ማለት እዩ። ኦፍ ኮርስ ኣግራብ ኣሎ ክትርእይዎ ኣብዚ ቦታ በብዓይነቱ ኣለና። ኣቮካዶ ኣሎ፣ ማንጎ ኣሎ። እዚኣ ኣቮካዶ እያ። እዚኣ ከዓኒ ማንጎ እያ በዚ ዘላ። እዚኣ ናይ ሓቂ ፅብቕቲ ተኣሽሙ እያ ተርኢ። እዚ ረሲዐያ እታ ፊዮሪ፣ ቀይሕ ፊዮሪ ኣለዋ ዝመፅእ። ኣብዚ ማእኸል ከማን ማይ ጃሕጃሕ ክንገብረሎም ኢና፣ ቢኮዝ ቴራፒውቲክ ክኸውን ኣለዎ። ኣብዚ እቲ ኮኮ እዩ። ብዙሕ ሰብ ኮኮ ይፈልጦን እዩ። ቾክሌት ብኸመይ እዩ ዝመፅእ? እዚ እቲ ኮኮ ፖድ ብኸምዚ እዩ ዝበቁል። ኣብዚ ነዚ ወሲድካ መቲርካ እዚኣስ ክንቆርፃ ከማን ንኽእል ነርና። ዳሕራይ መዓልቲ ግን ምስ ናይ ቾክሌት እዚኣ ኦልሬዲ ትቐይሕ ኣላ። ሕጂ እቲ ፍረ ኣለዎ እቲ ውሽጢ ተንቁፆ፣ ንዕኡ ቀሊኻ ሽዑ ቾክሌት ፓውደር ክትረክብ ትኽእል ኢኻ ጥሒንካ ማለት እዩ። ኣብቲኣ ታሽሙላ ጓቫ፣ እንታይ እዩ ጓቫ ዝበሃል ብትግርኛ? ዘይትቡን። ሕጂ as much as possible ሕጂ ስለ ዝጀመርና ኣብቲ ናይ ኣትክልትን ገለን ብዙሕ ኣየድሃብናን። እዚ መንደቕ ኩሉ ትርእይዎ ዘለኹም ግን ብፍላጥ እዩ። እዚ ኩሉ በዚ ፃዕዳ ዘሎ ቨርቲካል ጋርደኒንግ ናይ በቃ ኣብኡ ከም ዝትከል ብዙሕ ነገራት ነዞም ቆልዑት ኧርበን ፋርሚንግ ክንምህሮም ኢና። እዞም ጎረባብቲ ኣብቲ ታሕቲ ዘለዉ መሬት ስለ ዘለዎም ልክዕ ኣብዚኣ ክንበኩም ኢና ኢሎምና ኣለዉ። ሰብኡ ከም ስርዓት እቲ ዊኬንድ እቲ ኧርበን ፋርሚንግ ዝበሃል ፋርም ክንገብር ኢና። ንሱ እቲ ነስሪ ኮይኑ ናይ ፋርሚንግ ኣብዚ መንደቕ ከዓ ኣብኡ ክንሰቕሎ ኢና ሸፍ ጌርና ማለት እዩ። ሕጂ እቶም ቆልዑት ክንዲ ስኢልካ ቆፅሊ ዝርእዩ ብትርጉም ኣብ ሕርሻ ኢንትሮዲውስ ትገብሮም ኣለኻ ማለት እዩ። ኣብ ናይ እንስሳ ኣካይዳ ወይን ፖልትሪ ወይን ናይ ደይ ዝኾነ ከብሉ ኣለዎም። ኣብ ናይ ሕርሻ ድሕር ክኣትዉ ደልዮም ሲ ብሕጂ ነላልዮም ኣለና ማለት እዩ። ብንእሽቶም፣ you know። እቲ ናይ እዛ ሽም ፖሊኔት እኮ ካብ 2017 እያ ተሓሲባ። እቲ ሎጎ ዲዛይን ተገይሩ ሽዑ ከዓኒ ኣገይን ካብ ዓዲ እንግሊዝ ስለ ዝመፅእ ዘለኹ ኩሉ ትራኢ ናይ ዓዲ እንግሊዝ ቆልዑት ዝነበሩ ዝርብሹን ዘብሉን ፅቡቅ ጌርና ክንገልፆ ኢና ዳሕራይ መዓልቲ። ግን መዋሰብቲ ዲና ኢልና እዞም ፖሊኔተርስ ኬሚካላት ይቐትሎም ስለ ዘሎ ከም በዓል ንህቢ ከም በዓል ጨራሩን ገለን ገለን ሲ ንዕኦም ከማን እቲ ኢንቫይሮንመንት ናህናስ ከመይ ጌርና ብፅቡቅ ከም ንሕዞ ድሕርቲ ኢንቫይሮንመንት ንብሎ ኩሉ ሻዕ እዞም ቆልዑት እንታይ እዮም ዝብሉኻ? ኢንቫይሮንመንት ማለት ኣነን እቲ ከባቢየይን እዩ። ሶ እቲ ከባቢና ድሕር ዘይጠዓየ ብፖለቲካ ደረጃ ከምዚ ክንገብር ኢና፣ ከምዚ ክንገብር ኢና ዓመት ዓመት ይብሉ እዮም። ያ ፅባሕ ንጎ ግን ነዚ ኩሉ ንፅዕሮ ዘለና ንደቅና ንብሎ ዘለና ንዓኣቶም ድሕር ዘይመሃርና ብሕጂ 10 ዓመት፣ 15 ዓመት ንሳቶም ጽባሕ መራሕቲ ኮይኖም ክቕጽሉሉ ድሕር ዘይክእሉ ኮይኖም ዋላ ሓንቲ ፋይዳ የብሉን እዚ ትምህርቲ ኢልና ነብለሎም ዘለና። So እቲ ቤት ትምህርቲ ፌዝ 1 40 ቆልዑ ጥራሕ ኢና ክንሕዝ ንኽእል። እዚ ምስቲ ናይ ኦቲዝም፣ ዲቨሎፕመንታል ዲሌይስ፣ ዋላ ናይ ሳይን ላንጉጅ ናይዞም ደፍ ጽሙማትን ኦረዲ ጀሚርና ኣለና። ትርእይዎ ኣለኹም። እዚ ከማናይ ተኣሽሙ ጌርና ኣለና ናይ ዓረብያ ዊልቸር ኣክሰስ ክኸውን። ኩሉ እዚ ኢንክሉሲቭ፣ ሆሊስቲክ ኢንክሉሲቭ ትምህርቲ ስለ ዝኾነ እቲ ዝበዝሕ 40 ኢና ክንሕዝ ኣብዛ ፌዝ 1። ብድሕሪት ብሕጂ ኢና ክንነድቆ፣ ስዊሚንግ ፑል ዘለዎ፣ ሰለስተ ተኣሽሙ ዘለዎ፣ ፒያሶ ዘለዎ፣ ኣትሊስት ኣብዚኣስ ክንቅጽል ኢና ማለት እዩ። ሕጂ ግን 40 ቆልዑት ኢና ክንሕዝ። ግን እንታይ ከ ክንገብር ንኽእል? ድሕሪ 40 ጥራሕ ክንሕዝ ኮይናሲ ብሕጂ ኣድቨርታይዝ ኣይገበርናን ኢና ጸኒሕና። እቲ ሰብ ክበዝሕ እዩ። እቲ መጀመርታ ራእየይ እውን ካብ ዳያስፖራ ንኽመጽእ እቲ ህዝቢ እዩ። ዓቕለይ ምስ ጸበበኒ ናይ ኦቲዝም፣ ናይ ዲቨሎፕመንታል ዲሌይስ፣ ናይ ዝርብሹ፣ ናይ ኣመጋግባ፣ ናይ ገለ ናይ ገለ፣ እስኪ ንኣፍሪቃ ከድካ ሳኡ ዘይብሉስ ከነምጽኦም እዩ ሓሲቡ ነይሩ። ተረኣኹ ኣብ ውሽጢ ካምፓላ ግን ብዙሕ የድልዮ ኣሎ ኮይኑ። So ተመላለሲ ትምህርቲ የድሊ ኣሎ ኮይኑ። So ምስኡ ሕጂ ዋላ ኣብዚ ደኣ ንሃሉ እምበር ናይ ዕጹው ቤት ትምህርቲ ፋሲሊቲስ ክንገብር ኢና። So ዋላ እቶም ኣብ ዲያስፖራ ዘለዉ ሲ ደቆም ኣብዚ ከምጽዎም ይኽእሉ እዮም። ኣብዚ ቦርዲንግ ዕጹው ከነብለሎም ንኽእል ኢና። ኩሉ እቲ ኩሉ ሻዕ ዝምህሮ ማለት እዩ። እቶም ዝፈልጡኒ ይፈልጡ እዮም እንታይ ዓይነት እየ ዝምህር ኩሉ ሻዕ። ኣብዚ ግን ፕራክቲካሊ ንገብረሉ ኣለና ማለት እዩ። ምስኡ ከዓኒ ናይ ኮሚዩኒቲ ስራሕ ስለ ዝኾነ እዚ እቲ ቀዳመ ሰንበት ከ፣ you know፣ ድሕር መሊኡ ጸኒሑ እቲ ቤት ትምህርትስ እንታይ ክንገብር ንኽእል ኢሉ እቲ ሕልናና ስለ ዘይከኣለ ቀዳምን ሰንበትን ከዓኒ ክፉት ክንገብሮ ኢና እዚ ቦታ ማለት እዩ። So ኣብዚ መጺኦም ልክዕ ከምዚ ኣመሃህራና ንብሎ ዘለና ብኸምኡ ክመሃሩ ከለዉ ብዙሓት ወለዲ እኮ መምህር ገብሩ እዮም ኣብ ገዛ። ግን ስትረስ እቲ ሬጉለር ትምህርቲ ንብሎ እቲ ትምህርቲ ንፈልጦ ሲ ድሕሪ እቲ መሃህራ ቀጻሊ ከምኡ ኮይኑ እቶም ቆልዑት ኣብ ስትረስ እዮም ዝኣትዉ ዘለዉ። So ቀዳመ ሰንበት ከኣ ስርሖም ኣብቲ ትምህርቶም ጸሊኦም እንዳኸዱስ እታ ዕረፍቲ ትበሃል ግዜ ከኣ መጺኦም ከኣ ንዑ ከኣ ሕጂ ሃንድ ራይቲንግ በቃ ገሌና እኮ ንብል ኢና ዋይ ዝወደይ ጽሕፈቱ ክጽብቕ ገለ ኢልካ ግን ንምንታይ ስትረስ ኢና ንገብረሎም ዘለና እዞም ቆልዑት እዚኦም? So እንታይ ኢልና ኣለና ኣብዚ ቦታ ፖሊኔት ማለት እዩ። ቀዳመ ሰንበት ከፊትና ናይ ቡክ ክላብ ኣለና፣ ናይ ምንባብ ኣላ ከማን እዛ መምህርና ሓንቲ ኣላ ኣብዚ ናይ ከምኡ እያ ምስቲ ናይ እንግሊሽ። So መጺኦም ብከምኡ ዝመሃሩሉ እንዳተጻወቱ እንዳተዘናግዑ ካልእ ዓይነት ኣመሃህራ ጌርና በቲ ናቶም ዝንባለ ጌርካ ቀዳመ ሰንበት ኣብዚ ተዘናጊዖም ክገብሩ ይኽእሉ ማለት እዮም። ምስኡ ካልእ ክላብስ ኣለና፣ ናይዚ በርድ ዋቺንግ፣ ባተርፍላይ፣ ቸስ ክላብ፣ ቦርድ ጌምስ፣ ናይ ምግቢ እውን ኣለና ኣብዚ። ማለት ስድርኦም ሒዞሞም ምስ መጹ ናብዚ ምግቦም እንዳበልዑ ኢንተርነቶም እንዳተጠቐሙ፣ that's why ኩሉ ሶኬት ጌርናሎም ዘለና ኣብ ደገ። ኣብዚ መጺኦም ክናፈስሉ ዝኽእሉ ምስ ደቆም ብቁም ነገር። ግን ሎሚ እንታይ ዝኸውን ዘሎ? እዋይ ደቅና ናፊስና ክንመጽእ ኢና ገለ ብለኻ። ሕጂ ኣነ ኸዓ ኣብ ውሽጠይ ተኣሽሙ ትቕንጥወኒ ስለ ዝኾነት ኣበይ ኢኹም ክትወስድዎም? ኣካሻ ሞል። ዋይ ቁሉው ደርሆ ክትብልዕዎም ኢኹም፣ ኣይስክሪም ክበልዑ እዮም። ሽዑ ኸዓ ሙሉእ ኮምፒውተር ድዮም ገለ ኸዓ ተጻዊቶም እንታይ እዩ ዝገብረሎም ዘሎ ንሓንጎሎም? ከም ወላዲ ኸ ናይ ብሓቂ ዶ ግዜ ምስኦም ነሕልፍ ኣለና ኢና? ቢኮዝ እቲ ሜሞሪ ዝበሃል እቲ ቦንዲንግ ዝበሃል ምስ ደቅኻ ኣብዚ ንዕኡ ኢና ፋሲሊቴት ክንገብር። ንወላዲ እንዳመሃርና ነቶም ቆልዑት ከዓ ክንሃንጾም። እቲ ትምህርቲ ዝበሃል ትርጉም ከዓ ናይ ብሓቂ ከስተማቕርዎ ምስ ወለዶም ምስ ስድርኦም ኮይኖም። ያ፣ ሶ ብሕጂ ኦፍ ኮርስ ስዊሚንግ ፑል ክመጽእ እዩ። ኩሉ ኩሉ ብሓንሳብ ክንገብር ኢና። ጀሚርና ከማን ኣለና ኦልሬዲ፣ ኣብቲ ቪድዮ ክትርእይዎ ኢኹም። ዓመት ናይ ቆልዓ እውን ናይ ቆልዑት ቲምድ ኮይኑ፣ እዚኣ ሃንደበት እያ ሽዓ ጌርናያ፣ በት ቲምድ ኮይኑ ምስቲ ተማ ዘለዎ ምስቲ ዝመሃሩሉ ዘለዉ ናይ ንህቢ ድዩ ጽቡቅ ገይሮም ከጽንዑ እዮም። ናይ ከምኡ ተኸዲኖም ኣቐዲሞም ሓሲቦም ከምዚ ክንገውን ኢና ንደሊ። ኮስቲምስ፣ ናይ ኮስቲም እኮ ሎሚ ዋላ ናይ ሸይጣውንቲ ኣብ ኦክቶበር ሲ ሃሎዊን ዝበሃል ኣሎ ኣብ ዓዲ እንግሊዝ ኣሜሪካ። ናይ ሸይጣውንቲ ተኸዲኖም እዮም ኮስቲም ዝኽደኑ። ንምንታይ ከ? ትርጉም ዘለዎ ናይቲ ከባቢና ዝሃንጽን ገለን ኮስቲም ተኸዲኖም ቆልዑት ማሳጅ ክንገብር ኢና። ካብ ህፃን ወዲ 5 መዓልቲ ማሳጅ፣ ቤቢ ስፓ፣ ናይ ቆልዑት ስፓ ብዙሓት ኣለዋ። ንኣሽቱ ቆልዑት ብቐዳማይ ኣብ ሓደ ቦታ ከይደስ ዋላ 5 ዓመት እኳ ሊፕስቲክ ጌራ ከምዚ እናበለት ትኸይድ። ዋ፣ መን ገይሩልኪ እዚ ሊፕስቲክ? ኣደይ ገይራትለይ እናበለት። ዳሕራይ እቲ ፕሮግራም ምስ ተወድአስ ተደምሲሱ ጸኒሕኒ። ዋ፣ እንታይ ኮይኑ ደኣ እዚ ሊፕስቲክ ተኸይዱ? ዳሕራይ ሓትና እንታይ ትብለኒ? ወረ መጽያ ከማንሲ መስትያት ሃብኒ ኢላሃኒ ኢላሃኒ። ይሄ ሊፕስቲከይሲ ከይዱ ድዩ? ሃሲሱ ድዩ? እሞ እንተኾነ ተሃሰሰ ኸይላታስ ክኸፍእ ኣይደልን እየ። ኢማጂን፣ ሕጂ ኣብዚ ዕድመ እዚ ምእልፊ ኬሚካላት ኣብ ደቅና፣ ኣብ ዓበይቲ ከማን ንጸልኦ ኣለና። ኣሽንኳይ ኣብ ደቅና፣ ዩ ኖው፣ ብናይ ኒውትሪሽን መንገዲ 26 ሰከንድ እዩ ዝወስድ ዝኾነ ነገር ብቆርበትካ ናብ ደምካ ክኣቱ። ሶ እቲ ብሬን ዲቨሎፕመንት ንብሎ ዘለና፣ እዚ ኩሉ ሕማማት ዝመጽእ ዘሎ ኣብዚ ብጣዕሚ ኢና ንከናኸን። ሶ ሆሊስቲክ ክንብል ከለና ብናይ ስትረስ ሌቭልስ፣ ቢዮንድ እንድላዮም ደገ እንዳወፅኦም ዝመሃሩ፣ ኣመጋግብኦም ናይ ብሓቂ ኢና ንከታተል። ምስኡ ከዓኒ እቶም ወለዲ እውን ምሳና ክከታተሉ ደስ ይብለና። ኣብዚ መፂኦም ምስኦም ግን ክጥዕምዎ ክእሉ እቲ ንሰርሖ ዘለና፣ ኣልሚድናዮም እዞም ቆልዑት ሕጂ። ኦፍ ኮርስ ሃለፍ ብሎም እንድዩ። ባኒ ባ፣ ቻፓቲ ባ፣ ሰምቡሳ ባ፣ ገለ ብሉኻ እዮም። ኮካ ግን ኣርኢናዮም። ኮካ፣ ስፓርክሊንግ ዋተር፣ ኣይ ቲንክ NTV ብቐዳማይ ቪድዮ ገይሮም እዮም። ሌሞን ገይሮም፣ ብመዓር ገይሮም፣ እዚ ማይ ጋዝ ገይሮም ፈትዮሞ ናይ ብሓቂ። ዩ ኖው፣ እዚ ኢታት ወርክሾፕስ ንክንገብር እዩ ከዓ እቲ ዊከንድስ። እንተኾነ ድሕሪ መፂኦም ደቆም ኣብዚ ፅቡቅ ንትምህርቲ ማለት እዩ። እቲ ዊከንድስ ግን ንዚ ኢታት ዘጠቃልል ክንገብር ኢና። ምስኡ ላንጉጅ ክላብ ክህልወና እዩ። ሶ ግድን ቀዳማይ ጂኦግራፊ ክንምህሮም ከለና ሲ ኣፍሪቃ እታ ዝዓበየት ኮንቲነንት እያ ኢልና። ናይ ብሓቂ እዮም ተሓጒሶም። እንታይ ደኣ ከምኡ ዘይንፈልጥ ኢሎምና። የስ ክብሉ ጀሚሮም ንኣሽቱ ቆልዑትና። ዋ፣ እንታይ ደኣ ከምኡ፣ እንታይ ደኣ ኣብቲ ስእሊ ሲ ካልእ ሃገር እዩ ጥራሕ፣ ካልእ ኮንቲነንት ጥራሕ እዩ ዝዓበየ ይመስለና። ኣብኡ ፖለቲካ ኣቲና። እቲ ናታቶም ሰልፍ እስቲም ኣብ በዓል ካናዳ ከይዶም፣ ኣሜሪካ ከይዶም፣ ዓዲ እንግሊዝ፣ ኤውሮጳ ከይዶም ብጸሊም፣ ጸሊም ሰብኣይ፣ ጸሊም ቆልዓ ኢኻ ትበሃል። ኣይደንቲቲ ናይቲ ቆልዓ ጠፊኡ እዩ። ካይተፈለጠና ከዓኒ፣ እዚኣ ፖሊኔት ኮንሲቭ ዝብለኩም ዘለኹ ክንጠንሳን ክንወልዳን ከለናስ ቆልዑትና ዝእሰሩ ዘለዉ፣ ኣብ በዓል ዓዲ እንግሊዝ ካብ ትምህርቲ ዝስጎጉ ዘለዉ፣ ዝተሓራረዱ ዘለዉ፣ እዚኦም ኩሎም እቲ ናይ ጸሊም ነገር ስለ ኣብ ሓንጎሎም፣ ትሕቴና ኢኹም ስለ ዝበሃሉ ዘለዉ እዮም። ያ? And so ኣብዚ መፂኦም ናይ ኣፍሪቃ እቲ መግቦም ባዕሎም ክሰርሑ እዮም። ብጂኦግራፊ ክንምህር ከለና ሎማዓንቲ ናይ ኡጋንዳ ምግቢ ድሕር በሊዖም፣ ጽባሕ ከኣ ናይ ኤርትራን ክበልዑ እዮም፣ ጽባሕ ከኣ ናይ ካልእ ክበልዑ እዮም። ብኡ ከምኡ ጌርና ኢና እቲ ጂኦግራፊ ነምህሮም። ሶ መልክዖም፣ እዚ ሕጂ እቲ ናይ ስፓ ትሪትመንት ብለኩም ነይረ። እቲ ክላብ፣ ናይ ላንጉጅ ክላብ ክንብል ከለና እቲ ስዋሂሊ፣ ትግርኛ፣ and of course ካልእ ካልእ ቋንቋታት ክንምህር ኢና፣ ዓረቢክ እንኮላይ። Why? Because እቲ ናይ ኣፍሪቃዊ ነገር ክነብለሎም ደሊና ኣለና። ምስኡ እቲ ስፓ ትሪትመንት ዝበልኩ ዓንተወይ ወይ ናይ መሳጅን ናይ ገለን ንገብሮ ዘለና፣ ንመልክዐን ነተን ጸለምቲ ደቅና ክጽብቓ። ዋላ ንሕና ከይተፈለጠና ኤርትራውያን እውን ጽብቕትስ ጽብቕቲ ነይራ፣ ጸሊማ ደኣ እምበር ንብል ኢና። ከይተፈለጠና እቲ ኒዮኮሎኒያሊዝም ኣብ ሓንጎልና ኣትዩ። ኣብ ኣፍሪቃ ከኣ ክንደይ ክሬም መጺኡ፣ ቆርበተን ከጻዕድዋ ከኣኒ መዓት ሕማማት እዩ ዝመጽእ ዘሎ። ሶ እቲ ማሳጅ ክንገብር ኣቦን ጓልን ድዮም ዋላ ኣደን ጓልን ብሓንሳእ ማሳጅ ክገብራ ድየን፣ መልክዕ ናቹራል ቢዩቲ ብኸመይ ናቹራሊ ብውሽጥኻ ምስ ጸበቕካ፣ ጽቡቕ ምስ በላዕካ፣ ናይ ኣምላኽ ነገር ምስ ሓሰብካ፣ ዲስትረስ ምስ ገበርካ እዩ እቲ ጽቡቕ መልክዕ ዝበሃል ዘሎ። ሶ እሱ ኸኣ ኣሎ ማለት እዩ። ካልእ እዚ ቸስ ክላብስ ኣለና፣ ናይ ሓንጎል ዝኾነ ምስ ስድሮም ኮይኖም ክጻወቱ ዝኽእሉ ሞኖፖሊ ዝበሃል ኣሎ፣ መዓት እዩ ዘሎ። You know? ናይ ፋሽን ድዮም፣ ናይ ቾክሌት ሜኪንግ ድዩ፣ ናይ ብዙሕ ብዙሕ ነገራት ብክላብስ ኢና ክንገብሮ። ሶ ንኸምኡ ሳይንስ ክላብ ከኣ ኣለና። ኦልሬዲ ኣይ ቲንክ ምሳይ ኢና ክንጅምር። ናይ ሳይንስ ክላብ፣ ልክዕ እቲ ኤክስፔሪመንትስ ኣብ ሓደ ቤት ትምህርቲ ሓደ መምህር መጺኡና ብቐዳማይስ እቲ ክሽነና ኮይኑ ሳይንስ ኤክስፔሪመንትስ ዝገብር ነይሩ። ንሕና እኮ የብልናን ኣብቲ ናይ ፕራይመሪ ስኩል ኢሉ። ኣብታ ላይብረሪ ሲ ንእሽተይ ክስቶ በላህና እምበር የብልናን። ሶ እቲ ሳይንስ ኤክስፔሪመንትስ ሃንድስ ኦን ኮይኖም፣ ክንዲ ኮፍ በሉ ሆምወርክ ግበሩ ገዛኹም ኢልና ነብሎም፣ ኣብዚ ምጺና ሳይንስ ኤክስፔሪመንትስ ክገብሩ ይኽእሉ ማለት እዩ። ሶ ብሳይንስ ክላብ ኢና ከማን ክንጅምር፣ ኣብዚ ቀረባ ግዜ ኣብዛ ክልተ ሰሙን ክንጅምር ኢና። Yeah. So, yeah, thank you.